ዝቐትል እምበር ውፅኢቱ ዳብል ማለት እኳ እዩ። በዚ ናይ ባንክ ክሪኦ ከሎ ሕጂ ኣነ ነዊሕ ባንክ ገይረ። ብጣዕሚ ዳብል እዩ። ሕጂ እቲ ውፅኢቱ ብጣዕሚ ይረኣየካ እዩ። እቲ ፅቡቅ ነገር ከዓ ኣብ ዝኾነ ሰዓት ከተውፅኦ ትኽእል ኢኻ፣ ኣብ ዝኾነ ሰዓት ከዓ ናብ ድላይካ ክትቕይሮ ትኽእል ኢኻ። ዶላር፣ ኢሮ፣ ሲልቫ ወደ ጎልድ ድላይካ። እቲ ናቱ ውፅኢት ከዓ ንሱ እዩ ደስ ዝብለካ። ያ፣ ጽናሕሞ ሓንሳብ። እዚ ኢሞ ሆፕ ይርእየካ ኣለኹ። እስኻ ከዓኒ ክሪቲክል እንዲኻ ብኩሉ። You are welcome ክትሓተኒ። እስኻ ከማን ናትካ ላይፍ ከዓ ኩሉ ግዜ እንዲኻ ትገብር። You are welcome ክትሓተኒ ኩሉ። እስኻ ከማን ኣብቲ ናትካ ገዛ ከማን ብዛዕባ ዝተፈላለየ ኣርእስቲ ስለ ትዛረብ ድሓር ክትሓተኒ ትኽእል ኢኻ። ድሕሪ እዚኦም እንድሕር ደሊኻ ማለት እየ። ኢሞ ሆፕ ላይፍ ዝኣቱ ብዙሕ ያ እንድሕር እስኻ ኮይንካ ማለት እየ። ሽምካ ሓደ ኮይኑ ተሰሚዐኒ እያ። ኦኬ ሰሌ፣ ይቕሬታ ጎሊፈካ። ኖ፣ ፀገም የለን። ያ እቲ ኢንቨስት ምግባር እዩ ብሓፂሩ። እንታይ ሃሊካ ብዘየገድስ ዋላ ብውሕድ ክትጅምር ትኽእል እያ። ግድን ከም ላዕሊ ኮይኑ ዋላ ንዓይ ከማንሲ ኢንቨስት ክገብር ቅድም ከምዚ ክህልወካ ኣሎ፣ ከምዚ ከምዚ እየ ዝብል ነይረ። ኖ፣ ከምኡ ኣይኮነን። ካብ ንባንኪ ሲልካ ትቕልቦም ዋላ 1000 ቅርሺ ድያ ዋላ 500 ትኹን ኢንቨስት ምግባር ጥራሕ እዩ። ብፍላይ ከዓ ሕጂ ምዚ ሕጂ ክብሪ መፂዎ ዘሎ፣ እዚ ናይ ላዕሊ ምትሓት መፂኡ ዘሎ፣ ወርቅኻ ስታብል ስለ ዝኾነ ብጣዕሚ ኣብ ከምኡ እንተተዋፍሩ ከማን ደስ ዝብል እዩ። ያ ሎሚ ማለት ዝበለፀ ግዜ ክተዋፍሮ ትማሊ፣ በቕቲ ትማሊ፣ ዓሚ፣ ቅድሚ ዓሚ እዩ ነይሩ። ካልኣይ ዝበለፀ ግዜ ከዓ ሕጂ እዩ። ከምኡ እዩ ዝበሃል። Weil of course እቲ ዋጋ ድሮ ላዕሊ ከይዱ ኣሎ፣ aber still it's possible። ኣብ መወዳእ ሓንቲ ከዓ ክብለኩም ዝደሊ ኣሕዋተይ፣ እንታይ ድዩ፣ ንሕና ኣብዚና ዘለና። እንድሕር ብዙሕ ኣለካ it's also okay። ኣብ ዓዲ ዲኻ ኣብ ካልእ ኣፍሪቃ ዲኻ ኢንቨስት ክትገብር። ሓንቲ ንበይና ቪድዮ ሰሪሐ ነይረ፣ እንታይ እንተገበርናዮ ገንዘብና ማለትስ ማሽን እንድሕር ኣድለይካ ማሽን ክትገዝእ whatever፣ እዚ ከማን ኢንቨስትመንት እዩ። ያ እሳ ከዓ ትሰርሓላ እንድሕር ኮንካ ወይ ኣሕዋትካ ይሰርሑላ ኣሎ፣ ዝተፈላለየ ኣገባብ ኣሎ ኢንቨስት ክትገብረሉ ትኽእል እያ። ግን እንታይ እዩ እቲ ናተይ ክርዳኣኩም ዘለዎ፣ ከም ኢንቨስት ጥራይ ኣይኮነን፣ ከምዚ ክትህብትም ገለ ኢልካ ጥራይ ኣይኮንካን ትገብሮ። እምበሺ ኣብ ባንክ እንድሕር ኮፍ ኢሉ ዋግኡ እንዳቀነሰ እዩ ዝመስእ። ሕጂ 50,000 እንድሕር ኣላትካ፣ ፅኒሕ ኢላ ድሕሪ ቁሩብ ዓመት እቲኣ 50 ዝነበረት ያ ናብ 40 ትፅጋዕ ኣላ። ተረዲኹምኒ? ወይ ናብ 39 ገለ ትፅጋዕ ኣላ። ብርከ እቲ ገንዘብ ባዕሉ ይብላዕ ኣሎ ማለት እዩ። እቲ ኢንፍሌሽን፣ እቲ ዋጋኡ ስኒ እንዳወደቀ ይመፅእ። እዚኣ 50,000 ግን ኣብቲኣ ግዜ እቲኣ ኣብ ወርቂ ጌርካያ እንተትኸውን፣ ከምኣ ክትተርፍ እያ ወይ ናብ ላዕሊ ክትከይድ እያ። እቲ ዕድል ናብ ላዕሊ ንክትከይድ ዓብዪ እዩ። ሕጂ ኣብ ዓለም ኩሉ ግዜ እንታይ ኣሎ? Windows of opportunity። Windows of opportunity ማለት ከዓ ዕድል ሓፂር ግዜ፣ ግዜ ናይ ዕድል ክትብሎ ትኽእል ኢኻ። ያ windows of opportunity ንኣብነት ዩቲዩብ ቅድሚ 8 ዓመት ዝተጀመሩ ተዓዊቶም፣ መብዛሕቶም ተዓዊቶም። ስለምንታይ? ውሑዳት ቻነል ስለ ዝነበራ። Windows of opportunity በዓል እቲኦም ቅድሚ 8 ዓመት ገለ ዝጀመሩ ወይ ዝያዳ ዓመታት፣ መኣስ እዩ ዩቲዩብ ጀሚሩ I don't know፣ ግን ቀደም ስኒ ቀዳማይ ነገር ብዙሕ ይኸፍሉኻ ነይሮም። ከምዚ ሕጂ ኮነን እቲ ሩል ናቶም፣ እቲ ሕጊ ናቶም ከዓ ቀሊል እዩ ነይሩ። ሕጂ ግን ክንደይ መጠንቀቕታ ኣለካ፣ ክንደይ ክጥንቀቕ ኣለካ። So very simple እዩ ነይሩ። ዩቲዩብ ከፊትካ ቀልጢፍካ ብዙሕ ሰብ ከዓ ይስዕበካ ነይሩ። ፐርከ ብዙሕ ቻነል ኣይነበራን። ተረዲኹም? እቲ ግዜ ዝተጠቐመሉ ተዓዊቱ ማለት እዩ። ያ ከም ባይሽፒል እየ ዝነግረኩም፣ ከም እንታይ ዝበሃል፣ ከም ንኣብነት እየ። ሕጂ ከዓ ናይ ወርቂ windows of opportunity ድሕሪ 10 ዓመት ካብዚ ንላዕሊ እቲ ዋጋ ሰጊሩ ብዙሕ ሽዑ ኢንቨስት ክትገብር ስኒ ብዙሕ ኣይዋፃእካን እዩ። ፕርከ ሽዑ ዝገዝአ ገዚኡ ድሕሪኡ ግን እንዳኸበረ ስለ ዝመፅእ ማለት እዩ ብሓፂሩ። ተረዲኹምኒ? So and ኣገዳሲ ንዓይ እንታይ እዩ እዚኣ፣ ስለምንታይ ከማኡ ክትገብርዎ ዘለኩም? ወርቂ ምስ ገዛእኻ እኳ ከዓኒ እቲ ገንዘብካ ካብኡ ዘሎ ክተውፅኦ ትኽእል ኢኻ። ሎሚ ግን 5,000 ኣድልየኒ፣ ብውሕዱ ግን ዓመት 2 ዓመት ኣብኡ ክትሓድጎ ኣለካ። ብውሕዱ ዓመት። ብርከ ድሕሪ ትሕቲ ዓመት እንድሕር ኣቐሚጥካዮ ቀረፅ ክትከፍል ኣለካ። ነቲ ዝኸሰብካሉ 25 ካብ ሚእቲ ክትከፍል ኣለካ ቀረፅ። ድሕሪ ዓመት እንድሕር ኣውፂኻዮ ግን ወላ ሓደ ቀረፅ ኣይትኸፍልን ኢኻ። ንኣብነት 50,000 እንድሕር ኣብኡ ጌርካ፣ እስኻ ከዓ I don't know 10,000 ወይ ዝያዳ ከሲብካ ድሕሪ ዓመትን ፈረቓን ንበሎ፣ ከም ንኣብነት እዩ እዚ ቁፅርታት። ያ ነቲኣ 10,000 ኣይትቁረፅልካን እያ። እቲኣ ዝኸሰብካያ ከሲብካያ ኢኻ። ኣብ ስቶክ ማርኬት እንድሕር ኮይኑ ግን፣ እዚ ናይ ጀርመን ሕጊ እዩ by the way፣ ኣብ ካልእ ዓዲ ካልእ ሕጊ እዩ። እዚኢታት ናይ ቀረፅ ክዛረብ ከለኹ ናይ ጀርመን እዩ። ኣብ ኩሉ ሃገራት መብዛሕትኡ ግዜ ክትከስብ ከለኻ ቀረፅ ክትከፍል ኣለካ። ግን ኣብ ጀርመን ከዓ እንታይ ፍልልይ ኣሎ? ኣብ በዓል ወርቅን ብሩርን እንድሕር ኮይኑ ድሕሪ ዓመት ኣይትኸፍልን ኢኻ ቀረፅ። ኣብ በዓል ስቶክ ማርኬት ግን ኩሉ ግዜ ካብቲ ዝኸሰብካዮ ክትከፍል ኣለካ። 10,000 ብስቶክ ማርኬት እንድሕር እቲኻ 25 ካብ ሚእቲ ናትካ ኣይኮነን፣ መንግስቲ እዩ፣ ናይ መንግስቲ እዩ። ቀረፅ ክትከፍል ኣለካ ናይቲ 10,000 ዝኸሰብካላ ማለት እዩ። ኦኬ፣ ኦኬ። ቀፃሊ ክተውፅእ ትኽእል ኢኻ። ክሳብ ከዓ ትወፅኻዮ ከሲብካ ተውፅእ፣ ያ፣ ክተውፅኦ ትኽእል ኢኻ፣ ኦፍ ኮርስ። ያ፣ ድሕሪ ዓመት ግን ብውሕዱ ዓመት ምስኦም ክትፀንሕ ኣለዎ። በርከስኖ ቀረፅ ክትከፍል ኢኻ። ክተውፅኦ ትኽእል ኢኻ፣ ኤኒ ታይም ክትስሕቦ ትኽእል ኢኻ። ሕጂ ንኣብነት ዲጂታል ኦይሮ እንድሕር መፅኡ፣ እስኻ ግን እቲ ገንዘብካ ናብ ካልእ ሃገር እንድሕር ክተሕልፎ ደሊኻ፣ ኣብ ዱባይ ሕጂ ንኣብነት ኮንቶ እንድሕር ከፊትካ ወይ ኣብ ካልእ ሃገር፣ ናብ ዱባይ ስደዱለይ ክትብሎም ትኽእል ኢኻ። ብሽምካ ጥራይ ይኹን እቲ ቦታ። ኣይ ቲንክ ያ፣ ስደዱለይ ክትብሎም ትኽእል ኢኻ። ያ፣ ናብ ካልእ ከማን ኢትስ ኖ ፕሮብለም። ያ፣ ክተመዝግቦ ኣለካ እቲ ናትካ ኮንቶ ክትሰድዎ ዘለዎም። እንዳን በቃ ከም ገንዘብ እዩ። በቃ ብሓፂሩ እቲ ኢንቨስትመንት ክብለኩም ከለኹስ ዋይ ብኡ ገይሩ ክጠፍእ ድዩ ገለ ክትብል የብልካን። ኦኬ፣ ኤንድ ኦልሶ ሞር ነገር ኣሎ፣ ግን እዚኢታት ሕጂ ዲቴይልስ ክነግረኩም ክብድ ዝበለ እዩ። በርከ እቲኦም ዝኣተዉ ኦፍ ኮርስ፣ ግን ሓቂ ሓሽ ከኽስበና እዩ ንኩላትና ብእውነት። ኣነ ከምኡ ብናተይ እየ ዝዛረብ ዘለኹ፣ እሱ ይኣምነሉ እየ፣ ብከምኡ ከዓ ይነግረኩም ኣለኹ። ሶሪ፣ ሾንቪዳ ከሲቡ ቴሌፎን መፂዎ ሰሎሞን መሊሱ ኣውፅኦሞ። ቴሌፎን ይመፃካ ምሽ? ያ፣ ፅቡቅ። ካብ ገንዘብ ላዕሊ እምበር በሉ እዮም ብኩሉ እንዲ እዚ እኮ ብድላይካ ትቕይሮ። እዎ፣ ግን እንታይ ድዩ ሰሊሓ ወይ ኣነ ከምዚ ማራ ባዕሎም ማሲስኒ ኦፍ ኮርስ ከምዚ ማሲስ ከምኡ እንድዩ ሓቅኻ ዝያዳ። እቲ ሰብ ግን ተረዲእዎ ክኣትው ኣለዎ። ከምዚ ክስታይ ክትገብሮም የብልካ። ገለ ክትሸይጥ ዝደለኻ ገለ ኣይደለኹን እምበር ሓቅኻ ፅቡቅ ኣለኻ። እስኻ እንድሕር ነጊርካዮም እየ ዘፀብቐልካ እምበር ኣነ እሱ ኣይኮነ ማለት ሲ እንታይ ሞ ኣብኡ ዝኸስቦ ሰብ ኮ የለን። ያ፣ ኮሚኒቲ ኮንካ ብሓባር ክትኸድ ከለካ ያ ዝበለፀ እንድዩ። ዋላ ኣብቲ ምትሕጋዝ ይኹን ዝኾነ ኢንፎርሜሽን ምሃብ ዝበለፀ ንሱ እንድዩ። ግን ኣብዚ ምክሳብ ደይ ምክሳብን ኣይኮነን። ክሳብ ናትካ ናትኪ ናይ ዝኾነ ሰብ ወርቂ ክሳብ ዘይኮነ ምክሳብ ወዲ ምክሳብ ዝበሃል የለን ኣብዚ። ግን ብሓባር እንተኾንካ ዝያዳ ዝበለፀ እንትኾን ብኮሚኒቲ ክትኣቱ ከለካ። ስለዚ ካብ ወርቂ ዝበለፀ ካብ ገንዘብ ንላዕሊ እዩ። ምክንያቱ ብድላይካ ተሽርፎ፣ ተደሊኻ ብዶላር፣ ተደሊኻ ብኢሮ፣ ተደሊኻ ካ ብወርቂ ሲልቫር ዋላ ገለ ክትቀያየሮ ደሊኻ። ስለዚ ዝበለፀ እዩ። ኣሎራ እወ ሰሌ ሓወይ፣ ኣዞ ሰለሙን፣ ባይ ዘ ወይ እዚ ሓውና መንእሰይ እዩ፣ ካብዚኦም ሓደሽቲ ኣሕዋትና እዩ። ብጣዕሚ ግን ንጡፍ እዩ። ብጣዕሚ ገሪምኒ። ብጣዕሚ ኢንፎርሜሽን ዝፈቱ ሰብ እዩ። ቀልጢፉ ተረዲእዎ እቲ ጉዳይ። ሶ ንዓኹም ንኣብነት ክኾነኩም ከማን ሓቂ ሓይሽ ያ መሰታኹም መሰታ ብዙሓት እዩ። ኤንድ ካብ ኩሉ ከዓኒ ከምዚ ዘመደይ ገለ ኢሉ ኣብዚ እየ ዝፈልጦ፣ ኣነ ሓቂ ሓይሽ ኣብዚኣ እየ ዝፈልጦ። ግን ብጣዕሚ ገሪምኒ እቲ ናቱ ድሌትን ኣፍልጦን። በርከብ ካልእ ጀሚሩ ፈቲኑ ነይሩ፣ ኣብ ካልእ ከሲሩ ነይሩ። ሕጂ ብሓፂሩ ስኒ ደስ ይብለካ ከምኡ መንእሰይ ከማን ክትርኢ። ኩሉ ግዜ ክንእዶ ኣለኒ። ከማኻ ይብዝሑለይ ከዓ ይብል ኣለኹ፣ ይብዝሑልና ኣብዚ ሕብረተሰብና ንኩላትና። ያ፣ ታንክ ዩ ሰሌ ሓወይ። ኖ፣ ንዓኹም እምበር ታንክ ዩ። ምክንያቱ ሪና ኢና ዋላ ኣብዚ ናይ ባንክ ፍላይ ሲ ኣነ ዝተምሃርኮ እዚ ናይ ወርቂ ኢንቨስት ዝገበርክዎ ናይ 4 ዓመት እዚ ናይ ወርቂ ናይ ባንክ ሲ ክሳራ እዩ ዝብሎ ነዚ ርኢኻ። ምክንያቱ ኣብኡ ትኸፍሎ ኩሉ ርኢኻ ሲ ሶ ፍርቂ ሚእታዊ ናይቲ ኣታዊኻ ዝወስድዎ። ኦኬ፣ እዚ እንታይ እወ ሓቂኻ። እንታይ ድዮም ዝብሉ ዘለዉ? ክላእ ወርቂ ዳ ኣብ ኩሉ ሎንዶኒ ኣብ ባንክ ዘይንገዝእ ኣብ ዝኾነ ባንክ ናይ ይሕዋተይ ኣይተረዳእኩምን ኣሎ። እዚ ናትና ኣብዚ ከርእየኩም ዝደለኹ ወይ ኣነ ዝብለኩም ዘለኹ ረኣይዎ እንዶኒ። ትማሊ ቪድዮ ሰሪሐ ለይቲ ምድሪ በቃ ማለት ብፅሑፍ ክትርእይዎ መታን ኣብዚ ሓንቲ ንእሽተይ ቪድዮ ናይ 8 ደቂቕ ድያ 6 ደቂቕ ኣላትኩም ኣብኣ። ትማሊ ለይቲ እየ ከማን ሰቒለያ፣ ሸዓ ሸዓ ሰሪሐ ድሕሪ ላይፍ ምውፀይ መታን ክትርእይዎ። ተረዲኹምኒ? ኣብዚ ብዙሕ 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 ኣፀቢቑ ካብ ባንክ ይሓስር፣ ካብቲ ካልእ ይሓስር ድማ ፐርሰንቴጅ ከማን የጉድሉልካ እዮም። እመኑኒ፣ ኣይትጋገዩን ኢኹም ብሓፂሩ። ወይ ድማ እንታይ ክንገብር ንኽእል? እቲኦም ካልእ ኣለኒ፣ ኣፕሊኬሽን ካልእ ኣለኒ ይብላ ትብል ኣለኻ እስኻ ሓደ ሓውና። እዚኣ ዝበለፀት እያ። ኣነ ኩሉ ፈትሸ እየ እዚኣ ከማን መሪፀያ። ኣነ ንባዕለይ ደልየ እየ ረኺበዮ። ደልየ ያ ነዊሕ ግዜ ተፀብየ፣ በርከ ብዙሓት እየን ዘለዋ። ሓቅኻ ኢኻ፣ ኣብቲ ናተይ ሊንክትሪ ንኣብነት ኣብቲ ናተይ ባዮ ክልተ ኣለዋ። ኣነ ግን እቲ ገንዘበይ ኣብዚኣ እየ ገይረያ። እቲኣ ሓንቲ ማራ ክብርቲ እያ። በበርከ ኣብቲ ካልእ ከዓ ብዙሕ ክስታይ የኽፍሉኻ። ክትቅይሮ ከለኻ ድዩ፣ ክትከፍል ከለኻ ድዩ፣ ሓድሽ ክትገዝእ፣ ዝተፈላለየ ኮስት ኣለዎም፣ ሰርቪስ ፊ ኣለዎም ብብዝሒ። ኣነ ቬሸ ኤፓስቱ ገለ ዘይኮነስ በጃኹም ኣብኡ ኣቲኹም ረኣይዎ። ኣነ ሕጂ ኣብቲ ኣፕሊኬሽን ድሕር ኢለካ፣ ባይ ዘ ወይ ኣብ ካልእ እዚኣ ብናተይ ሊንክ እንድሕር ዘይኣተኹም ከዓኒ ኣነ ኩሉ ከረዳኣኩም ኣይክእልን እየ ብሓፂሩ። ኣብቲ ግሩፕ ናትና እንድሕር ኣለኹም ግን ብሓንሳብ ክንዓቢ ንኽእል ኢና ማለት እዩ ብሓፂሩ። ኣብ ካልእ እንድሕር ኣለኻ ናይ ካልእ ብዙሕ ክረዳእካ ግዜ የብልናን ብሓፂሩ እያ። ናይ ግሩፕ ኣለና ሕጂ እዚኣ ናይ ዋትስኣፕ ከማን ክነግረኩም እየ። ዋትስኣፕ ግሩፕ ኣለና፣ እቲኦም ከምኡ ዝደለኹም ኣለኹም። ያ። ያ፣ ፅሒፈሎም ከማን ነይረ ገሊኦም ኣይሰደድለይን ቴሌፎን ኩሎም ፀኒሐ። ኦኬ፣ ድሓን ዋትስኣፕ ግሩፕ ኣለና እንድሕር ደሊኹም እወ፣ ድሓን ዋትስኣፕ ኣለዎም ዶ ካልእ ስልኪ ኣትኸውን? Wir haben ዋትስኣፕ ግሩፕ፣ ኣብኡ ነፃ ኮይና ኢና ንዛረብ። ወላ ሓደ ኣነ ስለምንታይ ከዓ ኦፕን ገይረዮ ኩሉ፣ ያ፣ መታን ሪሰርች ክትገብሩ። ክንደይ ሻብ እዮም? ሓሙሽተ ግዜ ድዮም ገለ ስዒሮም? ካብቲኦም ዝበለፁ ገዛ እዮም እዚኦም። ኣብ ፎኩስ ማኒ፣ ሃንድልስብላት፣ ኣብ ክንደይ ጋዜጣታት ወፂኦም፣ ክንደይ ሽልማታት ተዋሂቦም እዮም እዚኦም ገዛ። ፕርከ ሕሱር ስለ ዝኾነ፣ ፅቡቕ ስለ ዝኾነ። And also እቲ ደስ ዝብለካ ናቶም ፍሌክሲብል እዮም፣ ሓቀይ? ያ፣ ትኽክል። ሓበሻ ሸቃጦ። ሓበሻ ሸቃጦ ሓደ ከዓ ይብለና ኣሎ። እንታይ ደኣ፣ ዋይ፣ ኩላትና ሸቀጥቲ እያ። መዓልታዊ ንሽቅጥ ኣለና። ጉልበትካ ትሽቅጥ ከለኻ፣ ኣብ ኣማዞን ክትሰርሕ ከለኻ ከማን እኳ ሸቃጢ ኢኻ። ኖ፣ ኖ፣ ወርቂ ዋፍር እኳ ኢና ንብሎ ዘለና። ኣበይ ሸቅጥ? ወይ ናባና ምጻእ እኮ ይበልና እያ። ኣዋፍሩ፣ ኢንቨስት ግበር። ስለዚ ኢንቨስት ግበር ክብለካ ሃላ ናባና ምጻእ እውን ኣይንብለካ ኢና ዘለና። ፈሊጥካ ጥራሕ እቲ ዘለካ ኣብቲ ዘዋጽኣካ እቶ። ዓይኒ ክኮንትሮል ኣቱም ዓይነይ እንድዒ፣ ዓይነይ ኣፈይ ጥራይ ኣይኮን ዝዛረብ፣ ዓይነይ ከማን ይዛረብ እዩ። ልምዲ ክፉእ ልምዲ እዩ። ወይ ድማ ሳምታይምስ ነርቨስ ስለ ዝኾንኩ እየ፣ ነርቨስ ከማን ኣለኹ። ያ፣ ስለምንታይ ከምዚ ብዙሕ ኣይለመድኩን ከምዚ ክሳይ ኣብዚ ሶሻል ሜድያ። ንዓይ እኮ ሓድሽ ዓለም እዩ እዚ ሶሻል ሜድያ፣ ኣይተረዳእኩምን እምበር። ኦኬ፣ ዓይንኺ ዶ ገለ ዶ ኮንትሮል። ኦኬ። ግን ደሓን መስሓቕ እዮም ገሊኦም። እሺ፣ መስሓቕ እዮም። ወይ፣ ኧረ፣ ካልእ ከ እንታይ ኮንትሮል ክገብር? ንገር፣ ንዓኹም ኮንትሮል ምግባር ኣብኒ ኣሎ። ሰሌ፣ musst du noch was sagen? ዘይተሓዙ ህዝቢ እዩ። ተሓቲ እኳ ኣልፀኒሐ። ኣስሒቕኒ ሓደ ኮመንት ማለትስ ገሊኦም ኣብ ምንታይ እዮም ዘለዉ ገለ ክብል ፀኒሐ ኣነ። እወ፣ ትማሊ ከማን ከምኡ፣ ኣነ እኳ ይርእዮ እየ ኩሉ፣ ግን ዋ፣ ኩሉ ኮመንት ከዓ ክትምልሶ ኣይትኽእልን ኢኻ። ኣብዚ ቪድዮ መባላሸዊ ከይኸውን። ሕቶታት ተልዩኩም ምናልባት እንድሕር ዘጠራጠርኩም ተልዩ መርሓባ፣ እንድሕር ኣብ ግሩፕ ምሳና ትኣትዉ ተደሊኹም ከዓ ዋላ ክትፈልጥ ኢልካ ትኣቱ ትኽእል ኢኻ ሕቶታት ተልዩካ። ያ፣ ርግፀኛ እንድሕር ዘይኮንካ ከማን ብንእሽተይ ክትጅምር ትኽእል ኢኻ። ፀገም የለን ኣሕዋተይ። ኣብኡ ምስ ኣተወ ይሪኦ፣ ኣብቲ ባንክ እቶ ኣይበልናካን ወይ ኣብቲ ናይ ወርቂ እቶ ኣይበልናካን። ምሳና ኣብቲ ግሩፕ ትኣቱ ክትፈልጥ ትኽእል ኢኻ። ደዋፃእካ ተኾይኑ ትኣቱ፣ ደዋፃእካ ተኾይንካ ከሲብካ ትወፅእ። ስለዚ ብዓይኒ መኽሰብ ዶ ብዓይኒ ቢዝነስ ገለ ክትርእይዎ የብልኩም። ብሓባር ብኮሚኒቲ ክንዓቢ ስለ ዝደለና ጥራሕ ኢና ክንብለኩም ዘለና። ብእውነት ያ፣ ናተይ ሕልሚ እንታይ እዩ? ኩላትና ክንከስብ ካብዚኣ ናይ ወርቂ ምብዛሓ። ብእውነት das ist meine Ziel። ምሽ ኣለካ፣ ካብ ኩሉ ከዓ እቲ ገንዘብ ዘለና ከይንኸስር፣ ኣብ ባንክ ዘሎ ድዩ፣ ኣብ ዝኾነ ኢንሹራንስ ዘሎ ድዩ ገለ ያ። ያ፣ das ist፣ ንኩላትኩም ንሰሌ ከማን ፎሎ በልዎ፣ ንዓይ ፎሎ ትብሉን ተገዳስነት ዘለኩም፣ በርከ ሰሌ ሕጂ ናይ ብሓቂ ከም ሓጋዚ እዩ ኮይነኒ ዘሎ። ኣብቲ ዋትስኣፕ ግሩፕ ኩላትና ንራኸብ። ግን ኣነ ከዓ ኣብዚ መፅአ ከማን ዝኾነ ሕቶ ሓደሽቲ ስለ ዘለኹም ክነግረኩም ደስ ይብለኒ። በርከ ኩሉ ሰብ እኳ ኣይፈልጠካን እዩ። ያ፣ ንሱ እዩ ዘረባ ኣይተብዝሒ ወይ። ኣብቲ ግሩፕ ናህና ብዓብዩ ካብ ተመፂኹም ካብቲ ዋትስኣፕ ድላይኩም ሕቶ ክትሓቱ ትኽእሉ፣ ብዛዕባ ወርቂ ድዩ ብሩር ድዩ ዝኾነ ኣብኡ ኮይና ክነብል ንኽእል ኢና። እቲኦም ናይ ብሓቂ ኣነ ኩሉ እቲ 1100 ቪድዮ እንድየ ሰሪሐ የሕዋተይ፣ ኣብቲ ዩቲዩብ ተገዳስነት እንድሕር ኣለኩም ኣብኡ ረኣይዎ። ኣነ ሕጂ ናይዚኦም ኣሕዋትና ሕቶ እየ ዝምልስ። ሕቶ እንድሕር ኣለኩም ከዓ ብስነ ስርዓት ናብ ላዕሊ መፂኹም ሕቶኹም ትሓቱ። ናይ እቲ ቴሌፎን ኣይንፅሕፍን ኢና፣ እቲኣ ሊንክ ኢና ንሰዳ። ሽዑ ክስታይ ኣብኡ ክንቅበለኩም ኢና። እቲኣ ሊንክ ኣላትኩም። ኣብ ዩቲዩብ ከማን ገይረያ ኣለኹ። ኣብ ዩቲዩብ ኣብቲ ኮመንት ኣላትኩም። ብኣኣ ከማን ክትኣትዉ ትኽእሉ ኢኹም። ግን የሕዋተይ ናይዚ ሕቶ ዘለኩም ጥራይ። ካልእ ሕቶታት ክስታይ ንገብርን ኢና ያ። Also ja, ኦኬ። እንድሕር ርግፀኛ ዘይኮንኩም ከማን kein Problem፣ ኣብ ዩቱብ ኣላትኩም ኣብቲ ኮመንት። ሕጂ ከመይ ገይረ ክሰዳ ካብዚ? ኦኬ ሰሌ፣ war das oder möchtest du noch was sagen? ካልሱ ተዛረብ ድሓን ኣነ ከብል። እቲኦም ኣጋይሽ ከዓ ክንሰምዖም። መን እዩ? ብጠዋ እሱ እዩ ቅድም ኣትዩ መሰለኒ። ዮናታን war dann später. Erstmal ጠዋ ክንሰምዓካ und dann ዮናታን danach. By the way ኢንተርናሽናል እዩ። ትማሊ ብዙሓት ሰባት እንታይ ሓቲቶምኒ ትፈልጥ? ብውሽጢ ኣብ ጀርመን ጥራይ ድዩ፣ ኣብ ኦስተራይሽ ከ ኣሎ ድዩ ገለ ኢሎም፣ ኣብቲ ዩቱብ ከማን ገሊኦም ሓቲቶምኒ። ኣብ ሙሉእ ሃገር ዘለና እዚ እኳ እዩ እቲ ፅቡቅ ከዓ፣ ኣብ ኩሉ ኣለና። ግሎባል እዩ እዚ፣ ግሎባል እዩ። ግሎባል ያ፣ በቃ ናይ ብሓቂ ግሎባል እዩ። በጃኹም ፒክ ኣፕ ግበሩ። ኣብቲ ላስት ኮመንት ኣላትኩም እቲ ሊንክ። ሕጂ ኣነ እዚ ሊንክ ክሰድድ ኣይክእልኒ። I don't know ከመይ ገይረ ክሰዶ። ከልኪልና እንድዩ ዝላ ቲክቶክ ኣይፍቅድኒ። ኣይፍቀድኒ መሰለኒ ኣብ ክስታይ። እወ፣ ስለምንታይ መሲልካ? ካብቲ ናቶም ፕላትፎርም ከይትወፅእ እኳ እዮም፣ ናብ ካልእ ከይትሰዶ ነቲ ሰብ። ያ፣ so ጠዋ፣ bist du noch da? ናትካ ሪጋ። ናይዛ ወርቂ ዝበልኩማ እኮ ገለ ዓይነት እያ። ገንዘብና ናተይ 6 ዓመት ኸውን ምስኦም ኣሎ። 3 ቅርሺ ከዓ ወስዱለይ ኣብ ወርሒ ማለት ናይ ክልቲኡ 7 ቅርሺ ወስዱለይ። እንታይ እዩ ናብ ወርቂ ዲኻ ቀይርካ? ኣይቀየርኩዎን ዘለኹ። ሕጂ ፅቡቅ ሓሳብ እምበር ኣምፂኹም ኣለኹም። ያስ ኣይሰማዕኹዋን ነይረ እዛ ናይ ወርቂ። Bist du neu? ሓድሽ ኢኻ ኣብዚ ገዛ? ዌልካም። ፅቡቅ። ኣበይ ሃገር ኣለኻ? ምሳኺ እየ ዘለኹ ጀርመን። ዋው፣ aber wo genau? ኣብዚ ሃምበርግ ኣለኹ። Oh, endlich ካብ ኖርድዶይችላንድ። እዋይ ትማሊ ምሸት ንመጀመርያ ሎም መዓልቲ። መጀመርያ ትማሊ ምሸት ኩላቶም ካብ ሽቱትጋርት ወይ ሚዩኒክ፣ በቃ ባድን-ቪርተንበርግ und ባየርን። ደቡብ ጥራይ ነይሮም ትማሊ ምሸት ኩላቶም ምሳና። ሕጂ ኢንትረስት ኣለና፣ ድሌት ኣለና ዝበሉና ኩላቶም በቃ ሱድዶይችላንድ። ሕጂ endlich ኖርድዶይችላንድ፣ ጀርመን ላዕሊ። ኖርድ እንታይ ዝበሃል ብትግርኛ? ሕጂ ሲ እንታይ ክገብር ኣለኒ? እዚኣስ ግድን ክትሓባበሩኒ ኣለኩም። እዛ ናይ ወርቂ ግድን ክቕይራ እየ። ብጣዕሚ ያ፣ kein Problem። Allora ክንደይ ከባቢ ትደሊ? Oder ክትዛረብ ኣይትደሊን ኣብዚ? Ungefähr. ኦይ ያ ዝፈልጥና ከየሎ። ኖ ፀገም የብሉ፣ ኖ ኖ ኖ፣ ፀገም የብሉ። ኣይትንገር ሓንዘ እንድሕር ናይ መታን ከረዳእኩም ኢለ እሞ ታሕቲ ንገረና። Einfach ታሕቲ ንገር መታን ክዛረብ ክነግረካ። ድሓን ፍርቂ 50፣ 50 ድሓን በል እያ። 50,000 oder was? 50። 50,000 ja. Wow, ja, das kann sein, das geht schnell. እንድሕር ተዋህላሊ እኳ እዩ ገንዘብ ኣሕዋተይ። 50 ዩሮ ይብለካ ኣሎ ብታሕቲ። ድሓን 50 ዩሮ። ዋላ ብ50 ዩሮ ክጅምር ይኽእል እዩ፣ ግድና ኣይኮነን ወርሓዊ። ወይ 50 ዩሮ ዘይሰርሕኒ ዋ ኣታ ሰለ ክስታይ ትግበሮም ዋ። ድሓር ከዓ ሓሰውቲ ከይብሉና። 50 ደኣ ሪኢኻዮ ናይ du mindestens, du brauchst wenigstens ክንደይ? Over 2000. 350፣ ናይ 350 ክትጅምር ትኽእል ኢኻ። ኣባ ሽዑ እቲኣ 300 ኣይትምለሰካን እያ። 1000 ከማን ክትጅምር ትኽእል ኢኻ። ናይ ክነግረኩም እንታይ ኢኹም ክትሓስቡ ዘለኩም፣ ሕጂ ዘለካ ዘይኮነስ ኣብቲ ኔክስት ein zwei Jahre ክንደይ። እዚኣ ናይ 50,000 ኩሉ ግዜ ክትኣትውዋ ትኽእሉ ኢኹም። ኣባ ናይ 2400 ሽዑ ኣጆ ትኸፍል መኽፈቲ 2400 ግን ክምለሰካ እዩ። Und dann እሳ እንድሕር መሪፅኩም እቲ ደስ ዝብለካ እቲኣ 6% ትጎድለካ እያ። እስኪ ኣይረኣይን እዩ ምሽ? Schade, nein, das geht nicht. Ja, das geht nicht. ምስልች ኣይረኣይን። ኣይረኣይን እዩ፣ schade። እምበር ከርእየኩም ደስ ምስ በለኒ በዚ። Also du hast dann 6%, weißt du? ኩሉ ግዜ ካብቲ ወርቂ ትገዝኦ ኣብቲኣ መዓልቲ ዘላታ 6% የጉድሉልካ። ንብሩር ከዓ ከምኡ ንኩሉ 6% የጉድሉልካ። ኣብ ብሩር ከዓ እቲ ደስ ዝብለካ ኣብ ወፃኢ ካብ ጀርመን ስለ ዝኾነ ኣብ ስዊስ እዩ እቲ ቦታ። ኣብ እሱ ጥራይ ዘይኮነ ዲዩቲ ፍሪ እዩ። ዲዩቲ ፍሪ ከምዚ ኣብ ኤርፖርት ምሽ ኣስቤዛ ክትገብር ከለካ ቀረፅ ኣይትኸፍልን ኢኻ። ኣብዚኦም ከማን ቀረፅ ኣይትኸፍልን ኢኻ። ኦልሬዲ ኣብ ብሩር ክትገዝእ ከለካ 26% ከሲብካ ኣለካ። ብርካ ኣብ ዱካን እንተትገዝኦ እቲ ብሩር 20% ክስታይ ክትከፍል ኣለካ። Wie heißt das? Diese ግብሪ፣ also the tax. Also Mehrwertsteuer. Verstehst du? Also ከሲብካ ኣለኻ። Leute, እመኑኒ፣ በቃ ኣነ እቲ ሓቂ እየ ዝብለኩም ዘለኹ። ያ እንታይ እሞኒ ካብኡ ንላዕሊ ካልእ ክብለኩም ኣይክእልን እየ። ዝተረድኦ ይእተው፣ ዘይተረድኦ ከዓ I'm sorry። ያ ብዙሕ ግዜ የረድኣኩም ኣለኹ። Ja. Nein, das ist auch keine Finanzberatung, liebe Leute. Das ist keine Anlageberatung. እዚ Edelhandel heißt das. እዚ Beratung፣ ሕጂ እንታይ እዮም ክነግረኩም፣ ኣብ ከምዚ ክስታይ፣ ከምዚ ክስታይ ኣብ ዝኾነ ሶሻል ሜድያ ክትዛረብ ከለኻ ብሕጋዊ ክነግረኩም፣ ብኸምኡ ከዓ ሕጊ ፈሊጡ እዩ ከምኡ ዝሓተኒ ዘሎ። Nein, ከምዚ man darf nicht ነቲ ሰብ ከምዚ ግበር ከምዚ፣ ኣነ እቲ ዘሎ እየ ዝነግረኩም፣ እስኻትኩም ኢኹም ትውስኑ። And ይፍቀድ እዩ ከዓኒ። ያ by the way ሎማዓንቲ ዋትስኣፕ ምስ ከፈትኩዋ መጀመርያ ከምዚ ስኬም ገለ መሲልዎም፣ ከምዚ ንሽርጥ ዘለና ንሰባት መሲልዎም፣ እቲ ኣብ ዋትስኣፕ ግሩፕ ዓፂዮማ ነይሮም ን3 ሰዓት ድዮም 4 ሰዓት። ኣነ ከዓ ሰንቢደ ቀልጢፈ ግን እግባ ኢለዮም። Weil ይፈልጥ እየ እቲ ዝገብሮ ዘለኹ ስኒ ብኣፍልጦ እየ ዝገብሮ ዘለኹ። And ኣነ ስለ ፅቡቅ ዝበልክዎ ንዓኹም ከዓ ይነግረኩም ኣለኹ ከም ትምህርቲ በልዎ። ያ እቲ ውሳነ ግን ኣባኻ እዩ። ተረዲኻኒ? ኩሉ ገንዘብካ ኣብዚ ግበሮ ከማን ኣይብለካን እየ። ተረዲኽምኒ? ግን ካልእ ቪድዮታት ሰሪሐ ኣለኹ። ያ ግን ኖ ብዙሕ ኣብ ኢንተርኔት መዓት ቪድዮ ኣሎ እንዶኒ። ያ ግን ብትግርኛ ኣይኮነን ሓወይ ናተይ። ብትግርኛ ስለ ዝኾንኩ፣ ደቂ ዓደይ ስለ ዝኾኑ ብትግርኛ። Aber ich werde auch ኣብ ጀርመን ከማን፣ ጀርመናውያን ከማን ነጊረዮም ኣለኹ። ብጀርመን ከማን ሕጂ እዚ ከይበዝሓኒ ኢለ እምበር ብጀርመን ከማን ሓደ ክልተ ቪድዮ ክሰርሕ እየ። ከምኡ ሓሲበ ኣለኹ። ግን ኣለዉ ከዓ ድሮ ዝነገርክዎም። Ja, ist kein Problem, ja. 1100 ቪድዮ ኣሎ፣ ግን 1100 ከዓኒ እንታይ ድዩ መሲልኩም? ኣብ ሬቨ ኣስቤዛ ሕጂ ኣብ ኩሉ ኣልበርት ሃይን ክትገዝእ ትኽእል፣ ሬቨ፣ ኣልዲ ክትገዝእ ትኽእል። ሕጂ እቲ ኳሊቲ ሓደ ድዩ፣ እቲ ትኸፍሎ ኸ ሓደ ድዩ? ክተወዳድሮ ኣለካ ብሓፂሩ። ኦኬ ኦኬ። Also ጠዋ እንድሕር ተገዳስነት ኣለካ፣ እዚኣ ናይ 50,000 ቤላ እያ። ይምለሰካ እቲ 2400 መጀመርያ ትኸፍሎ፣ ግን ፅቡቅ ጌርና ክነረዳእካ ኢና። ኣብቲ ግሩፕ ጆይን ግበረና። እቲኣ ሊንክ ኣብቲ ኣብ መወዳእታ ቪድዮ ወይ እቲአን ቪድዮታት መወዳእታ ዘለዋ ኣብኡ ናይ ዋትስኣፕ ሊንክ ኣለኩም፣ ኣብኡ ፒክ ኣፕ ግበርዋ። ንዓና እሱ እዩ ዝቐለለ። ኣብ ክንዲ መሊስና ኣብዚ ክንደልየኩም ንስኻትኩም ትደልዩና፣ በቃ እንኳዕ ከማን ዓንተወይ ኣብቲ ኮመንት ገበርክዎ። ኣብኣ ኸይድኩም እቲኦም ተገዳስነት ናይ ወርቅን ብሩርን ዘለኩም፣ ሕቶ ዘለኩም፣ ምሳና ክትዓብዩ ትደልዩ ኣብኡ ኸይድኩም ፒክ ኣፕ ግበርዎ። ወይ ድማ እቲኦም ተገዳስነት ዘለኩም ግን ገና ርግፀኛ ዘይኮንኩም፣ ፍርሓት ዘለኩም፣ ስምዑና ኣብኡ፣ ሕቶኹም ኣብኡ ሽዑ ብቁሩብ ክትጅምሩ ትኽእሉ ኢኹም። ያ። ያ ሕቶኹም ኣብኡ ትገድፉ፣ ተዘይተረዳእኩም ዋላ ዝኾነ ነገር ክተብሉ ትኽእሉ ኢኹም። ያ። ሽዑ ዋላ በብዓቕምኹም ብውሕድ ገለ ክተብሉ መበገሲ ክትገብሩ ትኽእሉ ኢኹም። ያ እቲ ፕሮዳክት ዲስክሪፕሽን ከዓነ ፕሮዳክት ኣሎ፣ ከምዚ ወረቐት ኣለና ፅቡቅ ክስታይ፣ እሱ ከማን ምናልባት ብጀርመን ብትግርኛ ክነተርጉሞ ኢና፣ ከምኡ ሓቲተዮም ኣለኹ። Also ፎርሙላ? ያ ናይ ኒ ፎርሙላ ደኣ ከመይ ጌርና ናይ ንሱ ኒሽት ክንደይ ትግርኛ ናይ እቲ ክስታይ እምበር እቲ ብሮሹር እቲ ፕሬዘንቴሽን ሓቲተዮም ኣለኹ ነቲኦም ገዛ ያ። ዋው፣ እዚኣ ኸ ቤላ። ያ። ደስ ተብል። ያ እሱ እቲ ማለት እዚ ብሓንሳእ እንተንኸውን ከማን ፅቡቅ ይኮን ንክትዓቢ ንኢንፎርሜሽን ንኩሉ። ንዓይ ከማን እዚ 4 ዓመት ኮነ ዝበልክዎ በይነይ ስኢለ ኣብ ብክቡር ገዚእኻ ኣብ ክቡር ክተቐምጥ ኣታዊ ዘይብልካ ሳን ከምዚ ጌርካ ዲስካስ መግበሪ ምሳን ሓበሬታ ምውሃብ ስለ ዘየለ ጥራሕ እዩ። ስለዚ ኣነ ብጣዕሚ ውፅኢት ርእየ እየ ናይ ብሓቂ። እሞ ኸ ኢዚ ቀሊል ድላይካን ኣነስ ዱባይ ከይደሲ ወላ ሓንቲ ናብ ዶላር ቀይረስ ድላይ ክገብሮ ዝኽእል ምዃን ኢኻ ደስ ዝብለካ። ኣብ ድኾነ ሃገር ኮንካ ትወፅኦ ትኽእል። ኤኒታይም ከዓ ጠጠው ክተብሎ ትኽእል ኢኻ። ኣብዚ ትረፍ ዝብለካ የለን። ኤኒታይም ምለሱለይ ትብሎም እንድሕር ደሊኻ ከማን ወርቀይ ምለሱለይ ናብ ገዛ ያብፅሑ ክትብሎም ትኽእል ኢኻ። ፀገም የለን ኣሕዋተይ። ሕጂስ ገንዘብ እንታይ ኢልካ ኣብ ኢድካ ትሕዞ ነዚ ሒዝካ? ያ ናይ ብሓቂ ድማ ድሓን ኩሉ ክንዛረበሉ እንዲና። Really I hope ብሓንሳብ ከዓ ክንሕጎሰሉ ኩላትና። ድሓር ግን እቲኦም ዘይኣተኹም ከዓ ምኒን ከይትብሉ። የሕዋትና ብጣዕሚ እንጆይ ግበሩ። መቕድም ኣብቲ ሊንክ ኣትይኹም ኣብ ዩቱብ ሰቒላቶ ኣላ። ኣብኡ እንጆይ ግበሩ። እቲ ዘለኩም ሕቶ ኣብኡ ግደፍዎ። ብሓንሳእ ኮይና ከዓ እንዳዓበና ንምልሶ ማለት እዩ። Yeah, and also ናተይ ሕልሚ ኣብቲ ግሩፕ እንድሕር ተራኺብና ካልእ ከማን ብሕጂ ካልእ ከማን ክንገብር ብሓደ ኢኻ ትጅምር ምሽ? እዚ ናይ ብሓቂ እንድሕር ተዓዊትናሉ ካልእ ከ ኣነ ቅርብቲ እየ፣ ዝኾነ ኣነ ዝፈልጦ ክነግረኩም። ኣባ ሕጂ ሕንፍሽፍሽ ከይኸውን፣ እዚ ከማን ቅድም ክርዳኣና ኣለዎ። ፅንሕ ኢለ ከዓ ካልእ። So እሞ ናይ ቁጠባ ኩሉ ሕቶ ከመሊስና ዲና ክንቅፅል? እታ ሊንክ ክኣትዮ። ዌልካም ወዲ ሃምቡርግ። ያ ወዲ ሃምቡርግ ዌልካም። ናይ ብሓቂ ደስ ኢልኒ ንዓይ። Thank you። ክብረት ይሃበልና። ናቲ እምነትካ ከዓ እምነት ቀሊል ኣይኮነን ኣብዚ እዋን እዚ ሰብ ክትኣምን ኣሕዋተይ። ይርዳእኒ እዩ። ድሓን እቲኦም ትፈርሑ ከዓ ይርዳእኒ እዩ። እሞ እቲ ደስ ዘብል ኮ ሊንክ ዋትሳፕ ጌርክሎም እቲ ደስ ዘብል። ሰላም ሰላም ሰላም፣ ከመይ ኣምሲኹም? ከመይ ኣምሲኹም? ሰላም። ኦኬ፣ ሕጂ ኣነ እቲ ዘለና ሓበሬታ ማለት ዋላ ኣብ ስዊዝ እዚ ናይ ወርቂ ጉዳይ ኣሎ እንዲ ኣብ ስዊዝ? ኣይ ነጋሲ ያ። ኣባ ቫትማል እቲ ሓደ እዩ፣ ዮናታን እዩ ተሩ። ሓንሳብ ይቕሬታ ብሪጋ ሪጋ፣ ሶሪ። ሰላማት ነጋሲ፣ ከመይ ኣለኻ? ዮናታን ሶሪ። መርሓባ ዮኒ፣ ከመይ ኣለኻ ዮናታን? ጽቡቅ ኣለኹ በኣላ፣ ከመይ ኣለኻ? Okay. Ich höre nur zu. Ist es okay? Ja, klar. Ja, klar, natürlich. Ich dachte, du willst auch. Okay, kein Problem, ja. Ich dachte, du bist. Okay, እሞ ነጋስ ክንሰምዖ ኢና። ነጋስ ሰላም ዲ? ያ ነጋስ ፈልጦ ማለት። Sehr gut. መርሓባ መርሓባ፣ ከመይ ኣምሲኹም? ሰላም ዲኹም? ሰላም ሰላም ሓውና። እወ እቲ ሚዛን ናይቲ ወርቂ ምግዛእ እቲ ዝበለፀ ነገር እዩ። ጥረ ወርቂ ኣሎ ሕጂ ኣብ ስዊስ፣ ከይድካ ትገዝእ ኢኻ። ማለት እቲ ቫልዩም ናቱሲ ኣይወድቕን እዩ ወርቂ እንድሕር ኮይኑ። ገንዘብ ግን ክሓስር ይኽእል፣ ክኸብር ይኽእል። ኦኬ፣ እቲ ፍራንክ ናይ ስዊስ እቲ ናቱ ፓወር ኩሉ ግዜ ላዕለ እንዲ እቲ ናይ ስዊስ ፍራንክ። I don't know፣ ቁጠባ ናይቲ ሃገር ክኸውን ይኽእል እዩ፣ ግን ኣብዚ ሕጂ ጥረ ወርቂ ኣሎ። ናይ ብሓቂ ከዓ ፅቡቕ እዩ። እዚ ግን እንታይ ድዩ እቲ ፍልልዩ? ትኽደኖ ወርቂ ዘይኮነ በቃ። እወ፣ ደሓን እቲ ፍልልዩ እንታይ እዩ ሕጂ? እዚ እቲ ወርቂ ኣብ ዴፖ እዩ ዘሎ። ኣብ ዴፖ ማለት ከዓኒ ኣብ ገዛኻ ኣይኮነን ኮፍ ዝብል፣ ሓደ ኣብኡ እዮም ዝሓድግዎ። ናብ ገዛኻ ኣይሰድዎን እዮም። ቁፅሪ ኣለካ፣ ኮንድኑማ ኣለካ፣ ዴፖ ኑማ ኣለካ። ኤኒታይም ከይድካ ከማን ወርቀይ ክፍትሾ ይደሊ እየ ክትብሎም ትኽእል ኢኻ። እቲ ፍልልዩ ከም ሓደ እቲ ገንዘብ ስኒ 50,000 ወርቂ እንድሕር ገዚእኻ ስኒ ኣብ ገዛኻ ክተቕምጦ ከማን ኣይትደልን ኢኻ። ናይ ማለት ፀገም ኣብኡ። ሕጂ ግን 24 hours ሴኩሪቲ ኣለዎም። ነዚ ኩሉ ከዓኒ 0.08 ከከም እቲ ታሪፍ ኣይናይ ከም ዝወሰድካ፣ ውሑድ እንድሕር ኣለካ ዝያዳ ኢኻ ትኸፍል። እቲ ፅቡቅ እንድሕር ታሪፍ ወሲድካ ከምዚ ናይ 50,000 ከዓ 0.06 ጥራይ ኢኻ ትኸፍለሉ። ነዚ ኩሉ ክሕልውልካ ብጣዕሚ ሕሱር ማለት እዩ። እሱ ጥራይ ዘይኮነ ብሕሱር ምዃኑ ኣብኡ ምቕማጡ ከዓኒ እቲ ደስ ዝብለካ ኤኒታይም ናብ ካልእ ባንክ ትሰዶ ትኽእል ኢኻ። ንዓይ 5,000 ኣድልየኒ ኣሎ እሞ ናብ ዱባይ ስደዱለይ ወይ ናብ ወትኤቨር ናብ ናትካ ኮንቶ ናብ ካልእ ዓዲ ክትሰዶ ትኽእል ኢኻ። ናብ ድላይካ ዓዲ፣ ናብዛ ዓዲ ስደዱለይ ብናትካ ኣብ ናትካ ኮንቶ ዘሎ ወይ ናብ ጀርመን ምለስዎ ክትብሎም ትኽእል ኢኻ ኣብቲ ዘድልየካ ማለት እዩ። So እዚ ከም ባንክ ትሓስቦ ኣለካ። እቲ እስኻ ከማን እኮ 50,000 ኣብ ገዛኻ ኮፍ ኣይተብሎን ኢኻ። ክትገይሽ ትኸውን፣ ኣብ ገዛኻ ሓዊ ኣሎ ወይ ማይ ይኣትዎ ወትኤቨር ኣብ ገዛኻ ድማ ድማ ከዓኒ ናይዚኦም ፍሉይ ዝገብሮ ከዓ እዚ ክነግረኩም ክብድ ዝበለ እዩ። ስዊች ፓይለት ዝበሃል ኣለዎ። ስዊች ፓይለት ማለት ከዓኒ እቲ ሬሽዮ ኣብ መንጎ ወርቅን ብሩርን ዘሎ ሬሽዮ፣ ማለት ክንደይ ብሩር እዩ ዘድልየካ ንሓደ ኡንሰ ወርቂ ክትገዝእ ንኣብነት እያ። እሱ እዩ እቲ ፐርሰንቴጅ ሬሽዮ። እዚኢታት ግን ምስ ኣተኹም እየ ዘረዳኣኩም፣ በርከ ቁሩብ ወይ ንበይኑ ሓንቲ ቪድዮ ክሰርሓልኩም እየ። ሕጂ እንታይ እዩ እሱ፣ ሓንቲ ፓይለት ኣላ ኣብኣ ስዊች ፓይለት ትብል። እሳ ሽዑ ኢንስቶሊንግ ትገብራ፣ ሴት ኣፕ ትገብራ። ሴት ኣፕ ምስ ገበርካ ኩሉ ግዜ ወርቂ ጥራይ ክትገዝእ የብልካን፣ ወርቅን ብሩርን። ሽዑ እቲኣ ሓንቲ ላዕሊ ክኸይድ ከሎ ናብ ገሊኡ ሽዑ ናብቲ ትቕይሮ። ንኣብነት ብሩር፣ እቲ ብሩር ዘለካ ናብ ወርቂ ትቕይሮ። ብኸምኡ ከዓኒ ዝያዳ ትኸስብ ማለት እዩ። እሳ ከዓ እዚኣ ስዊች ፓይለት ከዓ ብዙሓት እንድየን ከምዚ ናይዚኦም ገዛ ዘለዎም። ሓደ እቲ ናቶም ሰርቪስ ፊ ብጣዕሚ ዝተሓተ እዩ ካብ ኩላትን። ካልኣይ ከዓ እዚ ስዊች ፓይለት ማንም ካብቲአን ካልኦት የብለን። ብኸምኡ እዚኣ ፍልይቲ እያ እምበር ወርቂ ደኣ ኣብ ዓድና ከማና ኣብ ኩሉ ኣሎ። ግን ንሕና ኣብዚ ዓዲ ኢና ዘለና። ኣሎራ ገንዘብ ፅባሕ ንኮ እንድሕር ኣድሊና ኣብ ቀረባ ክህልው ኣለዎ። ተረዲኹምኒ? ድማ እቲ ዝፀረየ ወርቂ እቲ ቦታ ሕጂ ኣበይ እዩ? ኣብ ጀርመን ድዩ? እቲ ኦፊስ ኣብ ጀርመን ኣለዎም። ኣብ እቲ ወርቂ ናትና ዝቕመጥ ኣብ ሲንጋፖር ወይ ድማ ኣብ ስዊስ። እቲ ኖርማል እንድሕር ኮንካ ሲንጋፖር ካ ካብ 50,000 ንላዕሊ እንድሕር ኣለካ እዩ። ኣብ ክልቲኡ ክትከፍት ትኽእል ኢኻ። ኣብ ሲንጋፖር and ናተይ ሕጂ ኣብ ስዊስ እዩ ዘሎ። ኣበይ ቦታ ኣብ ኣብ ስዊስ? ሕቶ ኣብቲ ውሽጢ ኣቲኹም ረኣይዎ። እዚ ከማን ኣይዝክሮን እየ ትፈልጥ። I don't remember anymore. Aber ich, doch, doch. Ich glaube, warte. Zürich? Ich glaube Zürich. ኣይዝክሮን እየ ግን ገይጋገ ሕጂ። Aber das ist auch nicht so wichtig. እቲ wichtig ሕሱር ምዃኑ und guck mal፣ ሕጂ ንኣብነት ቀጣ ናብኦም ከይድካ ከማን እቲ ኣነ ዝህበካ ዘለኹ ኮንዲሽን ኢኻ ትረክብ። ኣብኦም ከይድካ ቀጣ ከማን ካብኡ ንታሕቲ ኣይትኸፍልን ኢኻ። ኣባይ ምሳና እንድሕር ጌርካ ኣብቲ ግሩፕ ግን ክንለዋወጥ ንኽእል ኢና ማለት እዩ። እሱ እቲ ምኽንያት እያ። ኣነ ከዓ ኦፕን ኩሉ ክፉት እየ ሓዲገ ዘለኹ። ኩሉ ነጊረኩም እየ። ደሓር ኮንታክት ምስ ገበርኩም እቲ ሽም ዝህበኩም ገለ ኣይብልን እየ። ኩሉ ኣብቲ ዩቲዩብ ኣለኩም። ወላ ሓደ ዝሕባእ ነገር የለን። ተረዲኹምኒ? ባዕልኹም ከማን ሪሰርች ክትገብሩ ትኽእሉ ኢኹም። ኦኬ። ኣነ ኣይሓባእኹን ወላ ሓደ። ናብኡ ከይድና ንሪኦ። ያ፣ ኣብቲ ናተይ ባዮ ኣብዚ ቲክቶክ ከማን ኣሎ። ኩሉ ብነፃ እዩ ማለት ስለምንታይ ይፈልጥ እየ እቲ ሰብ መታን እምነት ክሕድር ኢለ። ኣባ ኣለካ ድዩ ተገዳስነት ክትከፍል፣ ክትገዝእ? እሞ ተገዳስነት ስለ ዘለኒ። ያ። ወይ ደሓን ክርእየ ኣብቲ ጣሽሙ ኣትየ ክርእየ። ኣብ እቲኣ ከተማ ኣይዝክራን እየ፣ ግን ደሓን ኣብኡ ረኣዮ እሞ ወደስ ክደልየልካ ዶ ሕጂ? ክደልየልካ ዶ? መሰልሽ ማማ። ኖ፣ ኖ፣ ደሓን ኣለኒ እዚ ኩሉ። ኣይዝክራን እየ፣ ገርመካ። ብዙሕ ኣይተገደስኩሉን። እቲ ኣብኡ ከዓ ኣይከድኩን ኣነ ንባዕለይ ኣብዚ ጀርመን እየ ምስቲኦም ኦፊስ እዩ ናተይ ቀንዲ ርክብ። ሕቶ ኣለና፣ ንሕና ሕቶ ኣለና። ሙሳ ኣይኮነን፣ ደሓን ሙሳ ኣይኮነን። ኣብቲ ጣሽሙ ከይደ ክርእየ ደሓን። ታንክ ዩ፣ ብሩክ ምሸት በሉ። ነጋሲ ብሩክ ምሸት። ኣብቲ ቴሌግራም፣ ኣብቲ ዋትስኣፕ ግሩፕ ክትመፃና ዲኻ ወዳ ከመይ ናትካ? ኦኬ፣ ሓደ። የለን። ነጋሲ ፖለቲካ መን ክዛረበሉ ኣብዚ ክመፅእ? ኦኬ። ነይ ደሓን፣ እስኻ ትፈልጦ ኢኻ ኣባኒ፣ ደሓን፣ ኖ፣ ኖ፣ ደሊኹ ራኸበና ይኽእል። ብዙሕ ኣንኩን ኣብ ታሽሚ እየ ዝሪኦ። ኣጆና፣ ሕቶ ኣለሃኒ። ኣብ ኤርትራ ከመይ ክንገብር ንኽእል? ኣብ ኤርትራ ክንገብር ንኽእል። ኦኬ፣ ኣብ ዱባይ ድዩ ገለ ኦኬ፣ ኣብ ኤርትራ ከዓ ክንገብር ከመይ ንኽእል? ኣድራሻ ኣለክ እንተኮይኑስ ክትብና። ኣነ ካብኡ ክገብር ደልየ ኣብ ኤርትራ ማለት እዩ። ከመይ ማለት ከ? ኣብ ኤርትራ ክትገዝእ? ኣብ ኤርትራ ኣታ ኣብ ኤርትራ ኣፊን በልኪ ባ፣ ኣታ እንኳ ዳ። ኣታ ጽናሕ እንዶ፣ እሞ ንሕና ዓድላትና ኤርትራ ትበሃል እሞ፣ ስ ብኤርትራ ክንገብር ንኽእል ዶ? ሓታ ኣለኹ፣ ትመልሰለይ። ዋ፣ እሳቶም ገና ኩንትራት ኣይገበሩን ምሳይ ሓወይ ናተይ። ኩንትራት እንድሕር ገይሮም ምሳይ ቢሻ ኸይድካ ግዛእ፣ ቢሻ ኸይድካ ግዛእ። እንታይ ኣብ ኤርትራ፣ እንታይ ለካ ዓድኻ ንመን ትኽልክለካ? ኣብኡ ደኣ መዓት ኣሎ። ኣብ ዓድና ደኣ ዓዲ ወርቂ እንዶ። ቢሻ ናይ ኢሳያስ እኮ እዩ ሓቢቢ። ቢሻ ናይ ኢሳያስ እዩ። ሶ፣ እሞ እንታይ ኤርትራ ትፈልጣ እንዲኻ? እቲ ሓወይ መፍትሒ ተዓጽያ ዘላ ሃሊዋ ሲ ዛዕብትና ሓታ ኣለኹ። እንታይ ኮንካ ቆጭቆጭ ደብለካ? ንሕና ኣብ ዓድና ኸ ክንገብር ንኽእል ዶ? ሕቶ እኮ እያ፣ ኖርማል እዩ። መንግስቲ ድያሳ? እሞ ንሳ መንግስቲ እንድሕር ዘይኮይና፣ መንግስቲ ዳይ መንግስቲ እንታይ ትፈልጣ እስኻ? ዛቲ ንባዕልኻ። ናይ፣ ኦኬ፣ ኦኬ። ኣብ ኤርትራ ደሊኻ? መንግስቲ እያ፣ መንግስቲ እያ፣ እሳ መንግስቲ እያ፣ ባይዘዋ፣ ኣነ ፈልጣ እየ፣ መንግስቲ እያ። ኦ፣ ሓቂ፣ ሓቂ፣ ኤምባሲ በሉ፣ ኤምባሲ ኣሎ። ሕጂ እሳ ናታ፣ እቲ መንግስቲ እኮ ኣብ ስደት እዩ ቦታታት ዘለዎ እምበር ኣብ ኤርትራ፣ ንኤርትራ ውፅእዎ ስለ ዝኾነ፣ ንሳ ከዓ ናታ ፓርቲ ትገብር ኣላ። ስለዚ ንስኻ ርእሲ እንተዘይብልካ ኢለካ። You know nothing. That's why you are talking with me. ሕጂ ኣብ ዱባይ ከምዚ፣ ኦኬ፣ ፕራይቨት ናታ ኮይኑ ትዛረብ ትህሉ ትኽእል እያ። I don't know. ንዓ ብሌም ክገብራ ኣይደልን። ግን ንሕና ከም ሰባት ሲ ዓዲ ኣላትና ኤርትራ ትበሃል እሞስ እቲ ኢንቨስት ንገብሮስ ኣብ ዓድና እውን ክኸውን ዋላ ንስኺ እውን ማለት እዩ ኣጆና ሓፍትና እቲ ኢንቨስት ንገብሮ ኣብ ዓድና ይጥዕመና እሞ ኣብኡ እንተዝኾን ምሓሸ እሞ ከምኡ መንገዲ እንተልዩስ ይከኣል ዶ እያ ሕቶ ናተይ ነይራ። ኦኬ። እንታይ ድዩ ሓወይ፣ ኣነ ከማን ቪድዮ ሰሪሐ ኣለኹ ብዛዕባ ናይ ኤርትራ። ኦፍ ኮርስ ኣብ ዓድና ኣነ ከማን ይርድኣኒ እንዲ ነጥብኻ ጽቡቕ ሓሳብ እዩ። ገንዘብ ካብ ዓድኻ ክተዋፍሮ ብጣዕሚ ጽቡቕ እዩ። ማለትስ እቲ ሓይሊ ናይቲ ነቲ ህዝቢ ከማን ጽቡቕ እዩ። ዝኾነ እንድሕር ኣዋፊርና፣ ሶ ኣብኒ ሙሴ ክትኣቱ ትኽእል ኢኻ ኣብኒ። ሶ ኣብ ኣድቫይስቱ ኣቶ ናይ ኤርትራ ኤክሳክትሊ ክብለካ ከቢድ እንድዩ ንዓይ። ኣባ ሓደ ክነግረካ ዝደሊ ንኣብነት ማሽን እንድሕር ገዚእኻ እቲኣ ማሽን ኣብ ዓዲ እንድሕር ተስርሓ ኣለኻ ከማን ንኣብነት ኢንቨስትመንት እዩ እዚ ከማን ተረዲኻኒ። ወይ ወርቂ እንድሕር ገዚእኻ ኣብ ዓድና ኣብ ገዛኻ እንድሕር ኣቐሚጥካዮ ኣብ ዓድና። እቲ ጸገም ዘሎ ግን ኣሕዋተይ ንሕና ኣብዚና ዘለና ኣብ ዓዲ እንድሕር ገዚእኻ ወርቂ ቀዳማይ ነገር ሪሲት የድልየካ እዩ። ካልኣይ ነገር ካብ ወፃኢ ካብ EU እንድሕር ኮይኑ ብባልጃ ወይ ብነብስኻ ተኸዲንካ ክተምፅኦ ብቐሊሉ ውሱን 430 ገለ ጥራይ ዝፍቀደልካ። ልዕሊኡ እንድሕር ኮይኑ ክተመዝግቦ ኣለካ፣ ቀረፅ ክትከፍል ኣለካ። እቲ ገንዘብ ካበይ ከም ዘምፀኻዮ ኣብ ዓድኻ ከይድካ ክንድዚ ወርቂ ምግዛእኻ ሕቶታት ኣለዎም። ኣዞ ብዙሕ እዚ ሕግታት ከዓ ኩሉ ኣብቲ ክስታይ ሓዲገዮ እየ። ተረዲኻኒ? ኣነ ኩሉ እስኻትኩም እቲ ፀገም እንታይ ድዩ ካሊድ፣ ካሌፍ ያ ኣብዚ እቲ ናተይ ዩቲዩብ ኣይትርእይዎን ኢኹም። ኣብዚ ንጥር ኢልኩም ከዓኒ ቀደም ክንደይ ቪድዮታት ዝሰራሕክዎ ትሓቱኒ። ሶ ሕጂ ኩሉ ግዜ እቲ ዝበልክዎ ክደጋግሞ ኣለኒ። ብሓፂሩ ግን ኦፍ ኮርስ ኣነ ደጋፊት እየ። ኣብ ዓድና እንድሕር ደጊፍ ኣዞ ማለት ነቲ ህዝቢ ደጊፍካዮ ማለት እዩ። ኣንኳይ ኣብኡ ኢንቨስት ጌርካ ካብ ኣብ ካልእ ሆሊደይ ትኸይድ ናብ ዓዲ ከይድካ ከማን ኣብኡ ገንዘብካ ክተጥፍኦ ነቲ ዓዲ ሓገዝ እዩ። ተረዲኻኒ? ሶ እንተተኻኢሉ ከምኡ ክትገብር ፅቡቅ እዩ። ግን እቲ ኩነታት ናትናስ ዳርጋ ኣይፍቅደልናን እዩ ከምዚ ትሪኦ ዘለካ። እቲ ገንዘብ ሕጂ እዚ ናተይ ኢንቨስትመንት ዝብለካ ከዓ ከም ኢንቨስትመንት ክትሪኦ የብልካን። ከመይ ኣብ ሓንጎልካ ክትገብሮ ኣለካ? ገንዘብካ ኣብ ክንዲ ኣብ ባንክ ዝገበርካስ ኣብ ወርቂ ጥራይ ቀይርካዮ። በቃ እቲ ኣብ ባንክ ናትካስኒ ኣብ ስዊስ ኣላ። እስኻ ከማን እኳ ሕጂ ንኣብነት ኣብ ናይ ኤርትራ ዘለዎም ገንዘብ ከማን ኣለዉ ብዙሓት ዝፈልጦም ኣነ ምሽ ኣለካ ብዙሕ ሰብ ኣብ ኤርትራ ከማን ዘቐምጥ ኣሎ። እቲ ኣብ ዩሮ እንድሕር ወዲቓ ግን ዩሮ ኣብ ABN AMRO ባንክ ወይ ዩሮ ኣብ ባርክሌይ ባንክ ዘላ ወይ ኣብ ዶይቸ ባንክ ዘላ ጥራይ ኣይኮነትን ትወድቕ። ኣብ ኤርትራ ዘላ ዩሮ ብዩሮ ከማን ምሽ ክተቐምጥ ትኽእል ኢኻ ኣብ ኤርትራ እሳ ከማን ክትወድቕ እያ። ስለዚ ስኒ ኣብ ዓዲ ሕጂ ከምኡ ኢሎም ንገሊኦም ዝፈልጦም ሰባት ዋ ከምዝን ከምዝን ኣሎ ቅድሚ ኣብቲ ፕራይቨት ናተይ ከማን ሓቲተ እንዴ ሽዑ ኢለዮም ከምዚ ኣሎ ገለ እንድሕር ተገዳስነት ኣለካ ከምኡ ጆይን ግበሩና ገለ ኢለዮም። ኖ ኖ ክላ ኣነ ዳ ኣብ ዓድና ጥራይ ዘቐምጥ እንታይ ገዲስኒ ብዛ ዓዲ ዘቐምጥ ገለ ዝብሉ ኣለዉ ገሊኦም ያ። ዋ እሞ ኣብ ዓድና ከማን ብምንታይ ኣቐሚጥካዮ? ብናቕፋ ዲኻ ብምንታይ ኣቐሚጥካዮ? ብኦይሮ ኣቐሚጥዮ ኣለኹ ፀገም የብሉን ኢሉኒ። እሞ ኦይሮ እንድሕር ወዲቓ ዳ ናብ ዓድና ዘሎ ከማን ገንዘብካ ክወድቕ እንድዩ ኢለዮ ኢለዮም ማለት እዩ። ተረዲኻኒ? እቲ ሰብ ሕጂ እንታይ እዩ ዝርድኦ? ኣብ ዓዲ እንድሕር ኣሎ ሴፍ እዩ ኣይኮነን። እንድሕር እቲ ብዶላር ኣቐሚጥካ ኣብ ዓድና እንድሕር ዶላር ወዲቓ እሱ ከማን ክወድቕ እዩ። እዚ ሕጂ እቲ ኣተሓሳስባና ክንቅይር ኣለና። እቲ ናይ ወርቂ ዝብለኩም ዘለኹ በቃ ከም ባንክ ናትካ ገንዘብ ስኒ ናብ ወርቅን ብሩርን ለዊጥካዮ ድሕሪ ዓመት ከዓ ኣብ ድላይካ ግዜ ብዘይ ቀረፅ ከይኸፈልካ ክተውፅኦ ትኽእል ኢኻ። ክሳብ ሽዑ ከዓ ክትከስበሉ ኢኻ። ኣብ ክንዲ ንኣብነት 15,000 እንድሕር ኣቐሚጥካ 17,000 ኮይነን ክፀንሓኻ እየን ምናልባት ወይ ዝያዳ ወይ ጎደሎ። ግን እቲአን 2,000 ዝኸሰብካለን ኣብ ውሽጢ 2 ዓመት ንኣብነት ወይ ዓመት እያ ቀረፅ ኣይትኸፍለንን ኢኻ። ከምኡ ክትሓስቦ ኣለካ። ኦኬ ተረዲእና? ኣጃና ፅንሕ እዚኣ ኣነ ርእይቶ ናተይ ክዛረብ ባይዘወይ ኣነ ደጋፊት እየ ኢልኪ ፅቡቅ ነገር እዩ። ደጋፊ ክኸውን ሰብ ተቃውሞ ናይ ደጋፊ ማለተይ ናይቲ ነቲ ህዝቢ ክድግፍ እማ ኣዛርብኒ እባ ድሓን ሓሳበይ ክዛረብ ድሓን ችግር የለን። Bitte keine Politik. No, ፅናሕ እሞ No problem. ኣብዚ ገዛ ሃይማኖት ፖለቲክ የለን። በቃ bitte ኣነ ደጋፊ ዝበልኩ ደጋፊ ናይቲ ሓሳብ እየ ኢለ ከምኡ ይኮንኩ። እወ ናይ ህግደፍ ደጋፊት እየ እንድሕር ኢልኪ ንኣብነት ማለት እዩ። ዋይ ኣይበልኩን። ገንዘብ ኣይኮነን ገለ ኣይኮነን ትሕቶ ፋይናሊ እንታይ ክብል ደልየ መሲልኪ? እቲ ኦኬ፣ እዚ ትብልዮ ዘለኹም ጌጋ ብልዮ ኣለኹ፣ ፅቡቅ እዩ። ከም ዘሎ ክገዝእ ዘለካ ክገዝእ ኣለዎ። It's okay። ፋይናሊ ንሕና ከም ኤርትራን ግን እቲኣ ደጋፊት ዝበልክያ ግን ደስ ኣይበለትን። ኣታ ሓውና ብዛዕባ እቲ ወርቂ ነተዛረባ። ወርቂ ዝበሃል የለን። ወርቂ ልዕሊ ሰብ ኣይኮነን። ሕቶኻ ሕቶ ግዳ። ሰባት ይጥቀምሉ፣ ሰባት እዮም ወርቂ፣ ልዕሊ ወርቂ ሰባት እዮም። ሰባት እንድሕር ሕቶ ኣለካ ዶ? ወርቂ ትርጉም የብሉን። ሕጂ ብዛዕባ ወርቂ እንድሕር ትገዝእ ኮይንካ ትገዝእ፣ ትነግረካ ኣላ ትገዝእ፣ ፀገም የብሉን። That's it። ያ ሕጂ ኣነ ዝዛረብ ኣለኹ ሓሳብ ናተይ ማለት እዩ። ወርቂ ልዕሊ ወርቂ ንሕና ሰባት ኢና። ንሕና ኤርትራውያን ኣታ ሕቶ እንዶ ሕቶ፣ ሕቶ ተይልካ ሕቶት። እሞ ክዛረብ ኮ ኢኻ ትኸልፈን ዘለኻ። እዚኣ ሓሳብካ ዕሰራ፣ ዕሰራ ክንሰምዓካ ኢና። ዕሰራ ግን በጃኻ ፕርኪ ናብ ካልእ ኢና ንኸይድ ዘለና። ሰብን ወርቅን እኳ ደመዛዝኖ ዘሎ ኣበይ ተረኺቡ? ሓራይ፣ ሰብን ወርቅን፣ ንወርቂ ሰባት እዮም ዝፈጥርዎ። ወርቂ ንሰባት ኣይፈጥርኒ ግን ኣይበልናን እኳ ንሕና ኣይበልናን ሓወይ ናተይ። እዚ ኩሉ ትብሎ ዘለኻ ምሳኻ ኣለና። እዛ ሓፍትና ኣጆና ሕማቕ ኣይተዛረበትን። ናታ ቢዝነስ ኣድቨርታይዝ ገይራ is good፣ ፅቡቕ ነገር እዩ እዚ ማለት እዩ። ኣብ መወዳእታ ኣነ ናተይ ርእይቶ እየ ዝዛረብ። Thank you, thank you, thank you። No, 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 it's okay, we respect you። ሪስፔክት ኣለና። እቲ ሓሳብካ ከማን ተረዲእኒ ኣሎ። ኸላስ በቃ ኸላስ እስኺ Alles gut, alles gut, it's okay። ስለዚ ኸላስ ኣነ ከዓ ጠጠው ኣቢለ ኣሎ፣ ስቶፕ ገይረ ኣለኹ። እቲ ናትኪ ኣድቨርታይዝ ከዓ ግበሪ። እቲ ጃስት ጉድ፣ ፅቡቕ ነገር እዩ። ኦኬ፣ ኣነ ክሓተካ፣ ፅናሕ ክሓተካ ኣብዚ ሓንሳብ ሓንቲ ሕቶ ኣላ። ገንዘብ ኣለካ ዶኒ ኣብዚ ዓዲ ዝቕመጥካዮ? ኣበይ? ኣብ ዝኾነ ኣብቲ ትቕመጠሉ ሃገር ኣለካ ዶ? እንተለኒ እንተዘይብለይ እንታይ እቲ ዲፈረንስ? ናይ እንታይ፣ ኖ ኖ፣ እንተለካ ማለትስ እንተለካ ኣነ ንምንታይ ድየ ነቲ ህዝብና ዝነግሮ ዘለኹ፣ መታን ክርድኣካ፣ መታን እቲ ገንዘብ ኣብ ባንክ ዘሎ ስኒ ምስቲ ግዜ ይጎድል እዩ ዘሎ፣ ተረዲኻኒ? ከይንኸስር፣ ካብ ክሳራ ክንወፅእ ኢለ። Yes, I understand your advice። ርእይቶ ተረዲእኒ። I respect that። ያ ፅቡቅ ኣላ። ከይትኸስር ምእንቲ ሲ እቲ ገንዘብ ኣቐሚጥካዮ ዘለኻ ሲ ክንኣልዮ ኣለና። ከምዚ ዝኸውን ሲ ከምዚ ክኸውን ኣለዎ እዩ ሓሳብ ናትኪ። ክንኣልዮ ኣለና። I agree with you። ኣብ ሳምዕ ምሳኺ። ስለዚ ኣብኡ ሽግር የብለይኒ። ካልእ ከዓ እቲ ዝኾነ ሰብ ናቱ ቢዝነስ ኣለዎ፣ ኣድቫይስ ትገብር፣ እንተኣሽሙ ትገብር፣ ምክንያቱ ናትካ እንተኣሽሙ ትገብር ስራሕካ እዩ፣ ቢዝነስ እዩ። ቢዝነስ ቢዝነስ ማለት እዩ። ሜይቢ ግን ንሕና እቲ ሓፈሻዊ እቲ ቢዝነስ ናትኪ ግን ካብ ኤርትራ ወፂኣ እዩ ኩሉ። ምክንያቱ personally even you don't have right or possibility to do that። So ሕጂ እስኺ ፅቡቅ ኣለኺ። ኣጆና ምሳኺ 100% ይሰማዕ እየ። እቲ ትብልዮ ዘለኻ ቅኑዕ ነገር እዩ። So ኣነ ብስምዒት ኢሞሽናሊ ኢቨን ኣታክ ክገብረኪ ይደልን። That's it። እታ ዘላ ክትብል ዘለኺ እቲ ክትገብርዮ ትኽእል ኢኺ። ናትኪ ህይወት እዩ። ሰብ ከዓኒ ህይወት እዩ ትገብር መጀመርታ፣ ኣብ ካልእ ኣይከይድን እዩ። ስለዚ ኩኑ ክኸይድ ኣይደልን። So thank you። Thank you ሓወይ። ሙሴ፣ ሙሴ ሰማዕካ። Thank you ሓወይ፣ ፎሎ ኢለካ ኣለኹ። ኣብ ቀፃሊ የራኽበና ካሊፍ። ኦኬ ሙሴ ክንሰምዖ ዶ ሕጂ? Thank you። ብሩኽ ምሸት። ንካልኦት ዕድል ሃብዮም፣ ድሓን ክሰምዓኩም እየ፣ ፀገም የለን። ኦኬ thank you ሓወይ ናተይ፣ ብጣዕሚ የመስግነካ። ፅቡቅ ገሊፅካ ኩሉ ተረዲእኒ ኣሎ ነጥብካ። ሙሴ ዌልካም። Thank you። ከመይ ሰላም ድዩ? Thank you ዓቕሊ ጌርካ ምስማዕካ። Thank you፣ ብሩኽ ምሸት። ብጣዕሚ መጀመርታ ንዓኹም ኣመስግነኩም፣ ብጣዕሚ thank you። ብፍላይ ዳርጋ ዓመት እኸውን ተኸታቲለኪ እየ፣ ኣፀቢቐ ተኸታቲለኪ፣ ሓንቲ ብሓንቲ ከማን ከይሓለፈኒ። እቲ ትህብዮ ኩሉ ነገር ዳርጋ ትኽክል ነገር እዩ። ፅቡቕ መደብ እዩ ዘለዎ። ሕቶ ኣለኒ ኣብዛ ናይ ትብልያ ዘለኺ። ኣብ ዋትሳፕ እትውን ዋላ ሓንቲ ዘረባ ከማን ኣየድልዮን፣ ምክንያቱ ፀቢቐ ተኸታቲለዮ እየ እዚ ናትኪ። ዋው፣ ብዙሕ ቪድዮ ሰሪሐ ኣለኹ፣ ልዕሊ ዓመት ገይረ ኣለኹ እዚ ኣርእስቲ። ሕጂ ኣይኮነን ሰብ ካብቲ ቪታሚን ድበልክዮ ከማን ክልተ ብሽተለን ገይረ እየ። ብዝኾነ መፂእክን ኣይመፀክን ያ ዳርጋ ነዊሕ ተኸታቲለኪ ያ። እንታይ ቪታሚን ዲ? ቪታሚን ዲ፣ ያ፣ ኣለስ። ዓይነት ኣዚዝካ። ኣለስ፣ ኩላስ ኣብ ሓንቲ፣ ያ፣ ኣለስ ኢን ዋን ትብል። እሳ፣ und ኦኬ፣ ኣብ እኹል ዶ ኣለዋ እሳ? Ich muss mal gucken፣ ክልቲኤን ኣለዋኒ። ናይ 20 ኣለኒ፣ und dann alles in one ኣላትኒ። እሳ ጥራይ ኣዚዝካ? እወ፣ እሰንሲ 240 ኣዚዘ፣ ክልተ ማለት እዩ። ኦኬ፣ ብራቮ። ያ። ያ፣ ብራቮ። ብኡ Hast du noch nie genommen Vitamin D? ያ። ወሲድካ ትፈልጥ? እወ፣ ኩሉ ግዜ ወስደ። ዳርጋ እታ ሓንቲ ፍርቂ ብፅሕ እያ። ትወስድ ኢኻ? ካብ ቀደምካ? ወላ? ያ፣ እወ፣ ካብ ቀደም፣ ካብ ቀደም። የሕዋተይ፣ እዚ ከማን ኣገዳሲ ኣርእስቲ እዩ። ጥዕና እንድሕር ዘየለ ሃብቲ የለን ማለት እዩ። Health is wealth፣ ያ። የቐንየለይ ሙሴ። ማለት ኣነ ኩሉ ግዜ ክነግረኩም እየ ዝደሊ፣ በርከ ኣፍልጦ ኣብዚ ከማን ይጎድለና እዩ። ቫይታሚን ዲ ኩላትና ንውሰድ። ቫይታሚን ዲ ብሕልፊ ኣብ ክረምቲ፣ ኣብ ጸልማት ሃገራት ዘለና፣ ኣብ ቁሪ ሃገራት ዘለና በጃኹም ውሰዱ። ገሊኦም ሰባት ኣይኣምኑሉን እዮም። ኩሉ ንገንዘብ እዩ። ናይ ንገንዘብ ኣይኮነን ኣሕዋተይ። ኣብ ካልእ ከማን በሽተል ንግበርዎ። ኣነ ወላ ሓደ፣ das ist ወላ ሓደ ኢለኩም እየ። ኣነ ግልፂ እየ ዝዛረብ። ኣብቲ ዝበልክዎም እንድሕር ኣዚዝኩሞ እቲ ኳሊቲ ዝያዳ ኣለዎ እዮም ዝብሉ። ኣነ ክሳብ ዓሚ ግን ኣብ ክስታይ፣ ኣብ DM፣ ኣብ ሮስማን እየ ዝገዝኦ ነይረ። ክስታይ ንሸቐጥ ኢለ ወላ ሓደ ዝገብሮ የብለይን ኣሕዋተይ። እንድሕር ዘይኣመንኩሉ ከዓ ናብ ህዝቢ ከምፅኦ ኣይደልን እየ። እንታይ እሞ ክብለኩም እየ? ንምንታይ፣ እንታይ ድዩ መሲልኩም ሸቐጥ ከዓ ብሓፂሩ ቢዝነስ ማለት እንታይ ማለት እዩ? ቢዝነስ እስኪ ክንደይ ሻብ ኣረዲአኩም ነይረ። ቢዝነስ እንታይ እዩ እቲ ክስታይ? ያ፣ ኣነ ብጥዕና ምኽንያት ዳርጋ ዓመትን 8 ወርሕን ከኒና በሊዐ እየ። ብሰንኪ ዋሕዲ ቪታሚን ኣዝየ ሓሚመ ነይረ። ክልተ ግዜ ከዓ መጥባሕቲ ገይረ ነይረ ብሰንኪ ዋሕዲ ቪታሚን። እዚ ኩሉ ነገር፣ ያ፣ ክገርመኩም፣ ክሳደይ ተትርእይዎ ኣዝዩ ምገረመኩም። ዳርጋ ናይ ክልተ ሰብ እዩ ተጸጊዑ። ግን ስለ ዝፈለጥክዎ ኩሉ ነገር ግን ኣቐዲመ ድጓይ እቲ ዝበለጸ ቪታሚን ከዓ ኢኺ እቲ ፕሮዳክት ትግዝእዎ ትብልዮ ዘለኺ እቲ ዝበለጸ እዩ። ቁጽሪ ሓደ ምዃኑ ኣጸቢቐ እፈልጥ እየ። ያ፣ ኣነ ኣይሕስውን እየ፣ glaub mir, Leute። ኣነ ስቕ ኢለ ከዓ ከይመርመርኩ ኣየምፅን እየ፣ bitte። ያ፣ ርእዮ እየ፣ ጽቡቅ ገይረ ርእዮ እየ። ስለዚ ኣነ ንባዕለይ ነዊሕ ወሲድለይ ክሳብ ዝረኽቦ እያ። የሕዋት፣ ኣበይ ከባቢ ኣለኻ ሓወይ? ማለት ኮለን ኣለኹ። ኮለን፣ ያ፣ ኣብ ከባቢ ኮለን ኣለኹ። ኦኬ። Und warst du schon mal፣ ድሕር ከምዚኢታት ፀገም ኣለካ፣ ነዚኣ ሓፍትና ርኢኻያ ዶ ትፈልጥ? እዚኣ ናይ ክስታይ ትምህር ጓል ዓድና ኤርትራዊት። ኖ፣ ኖ፣ ርእየ ኣይፈልጥን። እንታይ፣ ናይ ምንታይ? በጃኻ ኺዳ፣ እሳ ንፍዕቲ እያ ብእውነት። ኣነ እቲ ኣብዚኣ እስከ ሙሴሲ እንታይ ዓይነት ቪታሚን እዩ ጎዲልካ ነይሩ እስከ? ቪታሚን ዲ ድራዩ፣ ግን እቲ ዘይፈልጦ ሰብ እቲ ዝበዝሕ ክገርመካ ዝሓወይ፣ እዚ ቱበርኩሎዛ ዝበዝሐ ሰብ ድሓምም ብሰንኪ ብዋሕዲ ቪታሚን እዩ። ንዓይ እዚ ኣጋጢሙኒ ነይሩ። ወይ ከዓ ቲቢ፣ ብሰንኪ ቲቢ ክሳደይ እንተሞ ዋላ ኣነስ ማለት ከርእየካ ስለ ዘይክእል እምበር። ቲቢ ሕጂ ጽናሕ፣ ኣብዚኣ ጽናሕ ሕጂ። ኣነ ቁሩብ ኣፍልጦ ኣለኒ ድዩ እቲ ናይ ተኣሽሙ ቲቢ፣ that means it is tuberculosis bacilli ማለት እዩ። ባክተርያል ኢንፌክሽን እዩ። ሕጂ ቪታሚን ከ ካልእ ነገር እዩ። ሕጂ ኖ፣ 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 እንታይ ድዩ ሓወይ፣ ጽናሕ እሞ፣ ዝኾነ ባክቴርያ ኢንፌክሽን ከማን መኣስ እዩ ዘጥቅዓካ ኣሕዋተይ? ቫይታሚን እንድሕር ጎደሎ ኣለካ። ሓቂ እዩ። እቲ ጸገም፣ እቲ ኣሕዋትና ሓደ ክርድኣና ዘለዎ፣ ቫይታሚን ውሰዱ፣ ብልዑ፣ ስተዩ ገለ ክንብለኩም ከለና፣ ኣብ ዓድና ኦርጋኒክ እዩ ኩሉ፣ ሙሉእ ቫይታሚን ኣለዎ። እቲ ኩሉ ትበልዖ ዕሹግ ኣይኮነን፣ ፍሬሽ እዩ። ተረዲእኩምኒ? ኣብዚ ዓዲ ግን ሓደ ኩሉ ብዙሕ ኬሚካል ኣለዎ። ኩሉ እንድሕር ፍሩታታት በሊዕካ ከማን ብዝከኣል መጠን ብናትሮን ክትሓጽቦ ኣለካ። ማይ ጌርካ ሓንሳብ 10 ደቂቕ፣ 15 ደቂቕ ኣብ ናትሮን ክተቕምጦ ኣለካ። ሽዑ እቲ ናትሮን ጨው እዩ፣ ግን ኩሉ ብሕልፊ ቆልዑ ሕሙማት እንድሕር ኣለካ ወይ ቆለውዕ ብጠቕላላ፣ ብርከ ናይ ቆለውዕ እቲ ኢሙን ሲስተም ብርቱዕ ኣይኮነን። So ዝኾነ ነገር እዚ፣ ንኣብነት ኣብ ዓድና ብማይ ዝሓሙ፣ ማይ ሰትዮም፣ ቅድሚ ሕጂ ኣምፀዮ ነይረ፣ ከቢድ ውፅኣት ገለ ዝሕዞም ምሽ ኣለኩም። መብዛሕትኡ ግዜ ስለ ነብሶም ድሮ ረቂቁ ዘሎ እዩ። ተረዲኹምኒ? ድሮ ስለ ተተንኪፉ ዘሎ እዩ። So ኣብ ዓድና ንኣብነት ኣብ ምንታይ ከዓ ረኺቦሞ መሲልኩም? በዓል ኣብ ግዜ ኮሮና ኣብ ኣፍሪቃ ብዙሕ ሰብ ኣይመተን፣ ኣይዓረፈን፣ ኣይተጎድአን እያ ድዩ ዝበሃል? ኣይተጎድአን። ኣብ ካልእ ቪድዮ ገሊፀ ኣለኹ እዚ። መጀመርያ ግን ኮሮና ክመፅእ ከሎ ኣፍሪቃ ብምልእታ ከም ሃመማ ክጠፍኡ እዮም ኢሎም። ስለምንታይ ኣብ ዓድና እቲ ሰብ ዘይተጎድአ መሲልኩም? እቲ ኢሙን ሲስተም ናቱ ብነብሱ ብርቱዕ እዩ። ሓደ ያ ስለ ኩሉ ግዜ ዝተፈላለየ ክስታይ ዘለዎ እንታይ ዝበሃል፣ ርክብ ምስ ዝተፈላለየ ቫይረስ ባክቴሪን ስለ ዘለዎ። ኣብዚ ዓዲ ግን ኩሉ ኣብ ማራ ክሊን ኢና ንነብር ምሽ ኣለኩም። እቲኦም ንኣሽቱ ቆለውዕ ኩሉ ፀፀኒሕካ ዲስኢንፌክሽን ጌርካ ተፅርየሎም ኩሉ። ከምኦም ቆለውዕ ሕጂ ማራ ቀፃሊ ብሳሙና 10 ግዜ ተሓፅቦም እንድሕር ኮይኖም እንታይ ይበሃሉ እዚኦም? ሳክሮታን ኪንዳ። ሳክሮታን ኪንዳ ማለት ከዓ እንታይ እዩ? 10 ግዜ ዲስኢንፌክሽን እንድሕር ትጥቀም ኮይንካ እቲ ቆልዓ ናቱ ኢሙን ሲስተም ኣይመሃርን እዩ። ዝኾነ ባክቴርያ ኣይላለይን እዩ። ቆቁር ነብስኻ ብባክቴርያ ክላለይ ከማን ኣገዳሲ እዩ። ነቲ ኢሙን ሲስተምስ የበርትዖ ኣሎ። ከምዚ ክታበት ምሽ እንድሕር ከቲቦምኻ ነቲ ነብስኻ ተበርትዖ ከምኡ ማለት እዩ። And ኣብ ኣፍሪቃ ከዓ ብዙሕ ብሕልፊ በዓል ኬንያ ገለ ኣብኡ ቴስት ገይሮም ብዙሓት ሰባት ወላ ሓደ ኣይኮኑን። ሽዑ ግን ፈትሾሞም ስለምንታይ እዚኦም ሰባት ግን ሓደ ዘይኮኑ ኢሎም ንክንደይ ሰባት 50,000 ድዮም ገለ ወላ ኖኽ ሚያ ፈትሾም ሰባት ስለምንታይ እንታይ ኮይኖም ዘይኮኑ ኢሎም እንታይ ኣስተብሂሎም? ኮሮና ሓሚሞም ኣብ ደሞም ክትረኽቦ ትኽእል ኢኻ። ምስ ሓመምካ ክትረኽቦ ትኽእል ኢኻ፣ ግን ኣይተረድኦምን ከማን ሰጊሮሞ እቲ ቪሩስ ለጊብዎም ግን ኣብ ሕማም ኣይጥቅዖምን። ስለምንታይ? እቲ ነብሶም ብርቱዕ ስለ ዝነበረ። ተረዲኻኒ? በርከ መብዛሕትኡ ኣብ ኬንያ ሰብ መንእሰይ እዩ ሓደ። ካልኣይ ነገር ከዓ መብዛሕቶም እቲ ምግቦም ፅቡቅ እዩ፣ ፍሬሽ እዩ፣ ኦርጋኒክ እዩ፣ ብኬሚካል ዝመልአ ኣይኮነን። And so እቲ ሰብ ኣብ መን ከዓ ትሪኦ? ኣብዚኦም ዓበይቲ ሰባት ኣብ ዓድና እቲኦም ዓበይቲ ሰባት መብዛሕቶም ብጣዕሚ ጠንቃር፣ እቲ ነብሶም ፅቡቅ እዩ። ብሕልፊ እቲኦም ናይ ቀደም ከምዚ ዝረኣኽዎ ብዓድና ክሳብ መወዳእታ ሓንጎሎም ንፁር እዩ። ኣልዛይመር ኣይፈልጡ ገለ ይፈልጡ። ኣብዚ ዓዲ ግን ቀልጢፎም እዮም ዝሓሙ፣ ብክንደይ ከኒና እዮም ጠጠው ኢሎም ዘለዉ። ተረዲኻኒ? እዚ ከዓ ብኸምኡ ከዓኒ ኣነ ኩሉ ግዜ ኣብ ዓድና ከኒና እንድሕር ትወስድ ዘይነበርካ ኣብዚ ዓዲ ኣየድልየካን ማለት ኣይኮነን። በርከ እቲ ትበልዖ መግቢ ማይ ማይ እዩ። ተረዲኹምኒ? ብዙሕ ካብቲ ትበልዖ መግቢ ቫይታሚን የብሉን። በርከ ብዙሕ ግዜ ካብ ርሑቕ ቦታ እዩ ዝመፅእ እቲ ኦርጋን፣ እዚ ማለት ሓድሽ ኣይኮነን። እንድሕር ካብ ርሑቕ ቦታ ነዊሕ መገዲ ከይዱ ድሮ እቲ ቫይታሚን ኣራንቺ ንኣብነት ኣብ ከረን እንድሕር ኣለኻ ኣራንቺ ሽዑ ሽዑ ትበልዖ፣ ኣብ ኣስመራ እንድሕር ኣለኻ ንፅብሒታ ትበልዓ። በርከ ተረዲኹምኒ? ኣብዚ ዓዲ ግን ክንደይ ሰሙናት ክንደይ ኣዋርሕ ኮለል ዝበለ እዩ። So እቲ ቫይታሚን ትሕዝቶ ናቱ ታሕቲ እዩ። So ኣገዳሲ እዩ ቫይታሚን ክንወስድ ይሕዋተይ። ያ ወዳ ቼክ ኣፕ ክንገብር ምሽ ኣለኩም ክስታይ ትግበርዎ። ከምዚ እቲ ሰብ ዝብለካ ኣዛዊርካ ረኣዮ። ተረዲኹም? ቀልጢፍኩም ክላ እዚ ሸቐጥ እዩ እዚ ገለ እዩ ኣይትበሉ ፕሊዝ። ያ ንነብስኻ ኢኻ ትጎድኣ። ከምዚ ኢግኖራንስ ይበሃል። ከምዚ ሰብ ክነግረካ ከሎ ክምዕደካ ከሎ እንድሕር ኩሉ ሃለውለው ትቆፅሮ ኮይንካ ንነብስኻ ኢኻ ትጎድእ ዘለኻ፣ ነቲ ሰብ ዝመኽረካ ዘሎ ኣይኮንካን ትጎድእ ዘለኻ። So እዚ ሓውና ክሳይ ረኺቦምልካ ዶ ኣባኻ? Schilddrüse, hast du Schilddrüse überprüfen lassen? ኣይተረድአንን። Schilddrüse እዚ ጉርንጉሪት ናትካ ፈትሽካያ ዶ? ያ ትኽክል፣ ኣብቲ ዝበልክዮ ልክዕ ኣብታ ጉርንጉሪት ኣብኡ ይወፂኒ ሓቢጥ። Ja, das ist das Problem, ja. ልክዕ ኣብታ ቦታ ኣብዚ ኣብ ክሳደየ እንታይ ሽሙ ኮይነ ልክዕ እዛ ትብልያ ዘለኽ ማለት እዩ። መጀመርታ ኣብ ኖርማል እዩ ነይሩ፣ ድሓር ግን ኣብ ኡኒ ከይደ ከም ስርዓት ኣብ ሓኪም ተመዲብለይ እየ ሕክምናይ ሙሉእ ተኸታቲለ ዓመትን 8 ወርሕን ማለት እዩ። ብሰንኪ ዋሕዲ ቪታሚን እዩ እዚ ኩሉ። እወ በርከ ንሕና እቲ ክገርመኪ ግን ኣብኡ መዓት ኤርትራውያን ከዓ እመላለሱ ነይሮም። መዓት ኤርትራዊ ከዓ ይሓምም እዩ። እዚ ኩሉ ግን ዋሕዲ ቪታሚን። ያ በጃኹም ስምዑ፣ በጃኹም ስምዑ፣ በጃኹም በጃኹም። እዚ ስልስን ገለን ኣብዚ ዓዲ ኣይዋፃእናን እዩ። ስልስን ባንን ኣብዚ ዓዲ ይከውን እዩ። ያ ናብ ዓዲ ገንዘብ ክንሰድድ መሳኪን ኣሕዋተይ። ናይ ኣብ መግቢ ከዓ ክንቅጥብ የብልናን። መግቢ ማለት ጥዕና ማለት እዩ። ኣብ በዓል ኣዩርቬዳ እዚ ሕክምና ናይ ህንዳውያን ካብቲ ገንዘብ ቁሩብ ወፂና ኣለና። በርከ እዚ ናይ ሕክምና ከማን ብጣዕሚ ኣገዳሲ እዩ ኣሕዋተይ። ሰለሙን ሓወይ ከይሕዘካ እንድሕር ክትድቅስ ደሊኻ ይርድኣኒ እዩ። Kein Problem። ትማሊ ኦልሬዲ ሒዝናካ ኢና። ኣነ ከማን ፅንሕ ኢለ ክወርድ እየ። ያ፣ ኣነ እንዳገደፍኩኹም እየ ሕጂ ያ። እወ እወ፣ ይርድኣኒ እዩ ሰሎሞን ሓወይ፣ ይርድኣኒ እዩ። ዘኪረካ እኳ የቐንየለይ ብጣዕሚ ክሳብ ሎሚ። ምሕረት የውርድ ፅቡቅ ገይሩ። ሰሰናዩ፣ ኣብ ቀፃሊ የራኽበና። ሰሌ ኣኸለኻ ሓንሳብ ባፅናሕ ቁርብተይ ሓንቲ ሕቶ ኣላትኒ። ኦኬ፣ ፀገም የለን ብራዘር። ኦኬ፣ ኣጆና፣ ንኣብነሲ ሓደ ሰብ ኣብ እንዳ ቱርኪ ከይዱ ይገዝእ እሞ ወርቂ፣ ሕጂ ንኣብነት ኣነ ከምኡ ገይረ ነይረ፣ ዝገዛእክዎ ነይሩ። ግዴታ ድዩ ፋክቱር ዘለዎ? ደጋጊምካ ክትዛረበ ከለኻ ሰሚዐኪ ነይረ። ግዴታ ድዩ? ምክንያቱ ኣነ ፅቡቅ ገይረ ሓቲተዮም እየ ከማን ኣብቲ ሰዓት። ኣነ ጥራይ ደይኮንኩ ከማን ካብቲ ገዛስ ሓደ መሳርሕተይ ብሓንሳብ ኢና ከማን ከድና ገዚእና ማለት እዩ። እወ። ስለዚ ኣነ ሓቲተዮም ሽዑ ከማን፣ ከመይ እዩ ማለተይሲ ፋክቱር ኣይትቡን ዲኹም ኢለ። ኖ፣ እዚ ኢሎም ከምታ ዕሹግ እዩ። ዕሹግ እዩ፣ ኩሉ ማሕተም ገለመለ ዘሎ ዕሽግቲ እያ። እዚ ወላ ሓንቲ ተኣሽሙስ ኣየድልዮን እዩ፣ ፋክቱር ኣየድልዮን እዩ፣ ፍሉጥ እዩ፣ ፌርማ እዚ ናይ ጀርመን እዩ ኢሎምኒ። ኦኬ ኢልና፣ እሱ ሓደ መሳርሕተይ ከማን ነይሩ፣ ብሓንሳብ ገዚእና መፂና ማለት እዩ። ኦኬ። ቅድሚ ዓመትን ክልተ ወርሕን 90 ዩሮ ገዚአዮ። ኣብዚ ሕጂ ሰዓት 130 ኣሎ መስለኒ፣ 129። ያ። ሕጅስ ከምኡ ክትብል ከለኻ ኩሉ ግዜ ሰምዐኪ እሞ እዚኣስ እንታይ እያ? እንታይ ኢኻ ገዚእኻ ግን? ይቕሬታ፣ እንታይ ኢኻ ገዚእኻ? ጎልድ። ኦ፣ ክንደይ ሂብካሉ? 4500። ኦ። እቲ ፋክቱር ዘይምህላው እኳ ሕጂ። እሱ ጥራይ ዘይኮነ ኣይፍቀድን እዩ ከማን ክንድኡ እንዳ ቱርክ ድዩ? ያ። እዋይ፣ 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 እዋይ። እዚኦም ሻደ። እቲ መሳርሕተይ ከማን 100 እዩ ገዚኡ፣ 100 ግራም። ወዲ ጀርመን ድዩ እሱ? ቱርካዊ። 100 ግራም ገዚኡ። ያ። ክንደይ ከፊሉ ኣብቲ ግዜ እቲ? ከባቢ 8000፣ ዳርጋ ናብ 9000 ፀጋጋ ከፊሉ። ኣይፍቀድን እዚ። ያ። ብባንክ ዲኹም ከፊልኩም ብወረቐት ብኢድኩም? ኣነ እኳ ዳርጋ 300፣ 400 ከፊለ ብላዕሊ ማለት እዩ። ብባንክ ብላዕሊ ማለት። ከፊለ። ካልእ ግን ባሪ ከፊለ ኩሉ። ኣዞ ከመይ 300 ባር ከመይ? ጎዲልኒ። ጎዲል፣ እወ፣ እሞ ጎዲልኒ። ብምንታይ ከፊልካ? ብምንታይ ከፊልካ? ብባንኪ። ያ፣ ኣዞ እዚኣ ኣገዳሲት ሕቶ እያ። Das ist eine wichtige Frage። ክምልሰልካ እየ። ቅድሚ ሕጂ ግን እዚኣ ጥራይ ክውድኣልካ። በጃኻ ናብ ተበርህ ኪድ፣ በዚ ጥዕናኻ እዚኣ በርከት ኣብ ካልእ ሓሳብ ከይርስዖ። ኣብ ታሕቲ ከዓ ክሓቱኒ ዝፀንሑ ተበርህ ትበሃል ኣላ፣ ተበርህ ወልዱ። ኣብ ክስታይ ኪድ ኣብዚ ፍራንክፎርት። ደሓን ኣብቲ ግሩፕ ምስ መፃኻ ከማን ክሰደልካ ክእል እየ እቲ ናታ ክስታይ። ተፈተሽ ኢኻ ኣብኡ ያ፣ mach mal Check-up፣ ያ፣ ኩሉ እቲ ናትካ ዘድልየካ። ኣባ፣ ኦኬ፣ እዚኣ ትብላ ዘለኻ ነቲኦም ካልኦት ከማን ትምህርቲ ክኾኖም ኣገዳሲት ሕቶ ኣብ ክንደይ ቪድዮ ኢለዮ። እዚኦም ዓዲ ብሕልፊ እዚኦም ወፃእተኛታት ክትጥንቀቁ ኣለኩም። ወርቂ ገለ ናይ ብሓቂ ወርቂ ድዩ ከቲ ዝሸጡልካ by the way? ያ፣ ትኽክል። ናይ ብሓቂ እዩ? ትኽክል፣ ያ። ኣመርሚርካዮ? ኖ፣ ኣይመርመርኩን፣ ግን ምስቲ ዓርከይ ስለነበርኩ፣ ዋላ እሱ እውን ቅድሚ ሕጂ ገዚኡ ይፈልጥ እዩ ካብቲ ገዛ። ፍሉጥ እዩ ኣብዚ ከባቢ። ቤተ ክትጥንቀቁ ኣለኩም። ናይ፣ ናይ፣ ናይ። ስለምንታይ ድዩ፣ እሳቶም ካብ ዓዶም ብሕልፊ እዚኦም ኢራን፣ ኢራቅ ወይ ኣፍጋኒስታን፣ ብዙሓት ካብ ዓዶም ብሕሱር ክረኽብዎ ይኽእሉ እዮም። ሕጂ እንታይ ይገብሩ? ብሕሱር ምሽ የምፅእዎ፣ ሽዑ ብወረቐት ክሸጡልካ ኣይክእሉን እዮም። ብፀሊም እዮም ክሸጡ፣ ኣዞ ገሊኦም ማለት እያ፣ ብጠቕላላ እዚኣ። ኩላቶም ከምኡ ይገብሩ ማለት ኣይኮነን። ኩላቶም ከዓ ከምኡ እዮም ማለት ኣይኮነን። ኣባ ኣነ ሓቂ ሓይሽ፣ ኣብ ከምዚ ምዝጉብ፣ ግን ኣብ ግሸፍቲ እኮ እየ ገዚአ ግን ናይ ወርቂ። ዓብዪ እዩ፣ ፍሉጥ እዩ። ናይ፣ ናይ፣ ኣባ normalerweise ፍሉጥ እንድሕር ኮይኑ፣ እሳቶም ከማን እኳ ትሕቲ ሓደ ሕጊ እዮም ዝሰርሑ። እቲ ሕጊ እንታይ እዩ ዝብል? 1999 ጥራይ ዝፍቀደልካ። ኦኬ። ናይ ብሩር ድዮ ወርቂ? ልዕሊኡ እንድሕር ኮይኑ ናይ ግድን ሓሳብ ክህቡኻ ኣለዎም። And እስኻ ከዓኒ ክትምዝገብ ኣለካ። ብሽምካ ክምዝገብ ኣለዎ። ብክስታይ ክትምዝገብ ኣለካ እስኻ ከም ዝገዛእካዮ ኣብኡ። And ናይ du musst ብክስታይ ክትገዝኦ ኣለካ። ያ፣ du musst ብሸርፊ ክትከፍሎ ኣይትፍቀደልካን እዩ። ብባንክ፣ በቲ EC ካርት፣ ብክሬዲት ካርት ወይ EC ካርት ኢኻ ክትገዝኦ ዘለካ። በዚ ካርታ ናይ ባንክ ኢኻ ክትገዝኦ ዝፍቀደልካ። And ያ ብኸምኡ ከዓኒ ምዝጉብ ኢኻ። ብኡ ስለ ትኸፍሎ ክንደይ እስኻ ከም ዝገዛእኻ ኦልሬዲ ምዝጉብ እዩ ማለት እዩ። ተረዲኻኒ? ንሳቶም ከዓኒ ሓቂ ሓይሽ ይቕፅዑ እዮም። ንሳቶም ልዕሊኡ እንድሕር ሂቦምኻ 1999 ጥራያ በቃ። Und auch ክስታይ ኣይፍቀድን እዩ። ኣብዚ ከዓ ተጠንቀቑ። ገሊኦም ሰባት ከምኡ ዝገበሩ ፀገም መፂዎም ካብ መንግስቲ። ሕጂ ንኣብነት ከምኡ ስለ ዝኾነ እቲ ሕጊ መዓልታዊ ከምኡ ክገዝእ ክትብል ኣይፍቀደልካን እዩ። መዓልታዊ እንድሕር ገዚእኻ ኩለን ከም ሓደ እዮም ዝቆፅርዎን ኣይፍቀደልካን እዩ። ከም ዘታለልካ ኢኻ ትቁፅር። And መዓልታዊ እንድሕር ገዚእኻዮ እንዳን ክትገዝኦ ከለኻ እባ ብ1999 እባ ከዓ ብገንዘብ ክትከፍሎ ይፍቀደልካ እንድዩ። ኣባ ብገንዘብ እንድሕር ከፊልካዮ ካብ ናትካ ባንክ እቲአን 1999 ከም ዘውፃኻየን ከዓ ምስኡ ዶኩመንቴሽን የድልየካ እዩ። ሕጂ ንኣብነት እስኻ ምሽ ካብ ናትካ ፖስት ባንክ ኣውፂኻያ እቲኣ 1999 ዳናኽ ከፊልካዮ ብካሽ፣ እቲ ሪሲት ፅቡቅ ጌርካ ክትሕዞ ኣለካ ኣብ ሓደ ፋይል። ካብ ናትካ ባንክ ከም ዘውፃኻዮ ከዓኒ ስኢልካ ድዩ ኣብ ኮፒ ጌርካ ከዓ ኣብ ሓደ ፋይል ብሓንሳብ ክኾን ኣለዎ። Das ist ganz, ganz wichtig, weil ኣብዚ እዋን እዚ እንታይ ኮይኑ ኣሎ ኣብ ጀርመን ፀገም፣ ብዙሓት ጀርመናውያን ከማን ብዙሕ ናይ ስድራ ቤቶም ድዩ ናይ ገለ ኣለዎም። ሕጂ እንታይ ይገብሩ ኣለዉ? በብቁሩብ ናብ ዝተፈላለየ ሰባት ሱቕ ኢሎም ይሸጥዎ ኣለዉ። ተረዲኻኒ? Weil ኣይፍቀደሎም እዩ ከዓ ከመዝግብዎ ኣለዎም። Normalerweise ከተመዝግቦ ኣለካ እንድሕር ብዙሕ ብሩር ወይ ወርቂ፣ ወርቂ ብሕልፊ እንድሕር ክስታይ ካብ ስድራ ቤትካ መፂካ ክተመዝግቦ ኣለካ። Ansonsten በቃ ናትካ ኣይኮነን። እዚ ሕጂ ናትካ ኣይኮነን። ተረዲኻኒ? እስኻ ንማለት እየ ያ እቲ ድኳን ኣሎ ምሳኻ ትፈልጦ ዲኻ? ያ እዋ። Ja, aber das ist echt ሓቂ ሓይሽ እቲ ድኳን እንድሕር ኣሎ ብዙሕ ስለ ዝኾነ እዚ ፅባሕ ንኮ ከዓ ዋግኡ ሕጂ ዋግኡ ደሓን እዩ ያ 5000 ገለ ጠፊእካ ኣሎ ማለት እዩ። ኣባ ፅባሕ ንኮ ዝያዳ ክኸውን እዩ። ተረዲኻኒ ሓወይ? Ehrlich gesagt, ich würde an deiner Stelle ምስቲ ሰብኣይ ምስ ተዛረብኩ weil እንታይ ከም ዝብለካ እቲ ሕጊ ከምዚ ምዃኑ ረኺበዮ ኢልካ ምስክር ሒዝካ እቲ ሰብኣይ ቀደም ምሳኻ ዝኸደ እዚኣ ሕጊ ዝበልኩኻ ብዘይ ቀልዓለም ክተረድኦ ትኽእል ኢኻ። ኖኖ እንድሕር ኢልካ ሓቂ ሓይሽ ምስክር ስለ ዘለካ ምሳኻ ዝኸደ ዝገዝኦ ሓቂ ሓይሽ ጠበቓ ጌርካ ሪሲት ክህበካ ከም ዘለዎ ክተፅምዖ ኣለካ ምስ በልኩ ኣነ። Weil das ist ከምዘይናትካ እዩ እዚ ሕጂ። Weil ካበይ ኣምፂኻዮ ክትበሃል ኢኻ ቀሊል ኣይኮነን። Und dann ኣብቲ ግዜ እቲ ከዓ ክበዝሕ እዩ። ፅባሕ ንኮ እንድሕር ሪሲት ዘይብልካ ካብ ዝሰራሕኻዮ ገንዘብ ከዓ ክኸውን ኣለዎ። Of course ያ ፀገም ከየምፃልካ። ኣነ ገሪምኒ ዘሎ ብልዕሊኡ ግን ብካርታ ከፊልካዮ ማለት እዩ። ሓቀይ? ሓቀይ? ያ ከምኡ ክኸውን ኣለዎ። ካልእ እገዝእ ነይረ፣ ካልእ እገዝእ ነይረ። ኣብ ሽዑ መዓልቲ ሲ ካልእ ከማን ገዚአ ነይረ ወርቂ ንዓይ። ሕጂ እሱ ኖርማል ከምዚ ካልእ ስለ ዝኾነ እሱ ወረቐት ከማን ኣለዎ። ኣብታ ሽዓ መዓልቲ ግን ኣጋጣሚ እስከ ምስ ሓተትኩም ክንደይ ኣሎ ዋጋ ምስ በልኩም ክንዲ ዘሎ ኢለኒ። 90 ድዩ ገለ እዩ ነይሩ እንተዘይተጋግየ ቅድሚ ዓመት። ሽዑ ገለ ሃበኒ ክንድዚ ኢለ ሽዑ ገዚአ ማለት እዩ። ውሒደናኒ እንተስ 200 ገለ እንተስ 300 ሽዑ ብባንክ ከፊለ እየን እተን ዝወሓዳኒ ማለት እዩ። ኦኬ። እዚ ትኽደኖ ወርቂ ድዩ እንታይ እዩ ባ? ወይ ጭቃ ወርቂ እዩ? ጭቃ ወርቂ። ጭቃ ወርቂ እንድክደኖ እየ ክልተ ገዚአ ሽዑ ማለት እዩ። ኣብ ሓንቲ መዓልቲ እየን፣ ናይቲ ሓንቲ ግን ወረቐት ኣላታ። እቲ ገንዘብ ዘውፃኻሉ ግዜ ኸነ ኣለካ ዶ? ሪሲት ኣለካ ዶ? ሕጂ እቲ ገንዘብ ቅድሚ ነዊሕ እዩ ኣዋህሊለዮ ማለት እዩ። ተዋህሊሉ ተዋህሊሉ Ja, das zum Beispiel እዚኢታት ኣይቅበልዎን እዮም ግን። Ja, das ist das Problem። ኣብዚ ዓዲ ከምኡታት ኣይኣምኑኻን እዮም። Weil እንድሕር ኣዋህሊልካ ከዓ ናይ መኣስ እዩ ገለ genau ክስታይ ክትገብሮ ኣለካ። ዕለት ክንድዚ ኣብቲ ኣካሳ ኣብ ገዛይ ዘላ ክንድዚ እትየ። Das ist nicht einfach። ኣብ ብሕልፊ ኣብዚ እዋን እዚ ምኽንያት እዮም ዝደልዩ። ንኣብነት ኣብ ኤርፖርት ፍራንክፈርት መሕለፊ የብልካን ወርቂ እንድሕር ሒዝካ ኣለኻ። በቃ ኩሉ እዮም ዝፍትሹ። ልዕሊ 450 እንድሕር ምሳኻ ኣሎ ከዓ die wollen wissen በየን እዩ መፅኡ፣ ካበይ እዩ። ሕጂ ኣብኡ ሕጂ ብዙሓት ወፃእተኛታት ወርቂ ዝሓዙ እዮም ዝተሓዙ ዘለዉ። 1999 ኦይሮ። ኣነ እዚ ናይ ሕግታት ናይ ቁፅሪ ክብለኩም ከለኹ ናይ ጀርመን ጥራይ እዩ by the way። ብርከ ኣብ ካልእ ዓዲ ከማን ኣብ ገሊኡ ዓዲ ካብኡ ዝትሕት ከማን ክኸውን ይኽእል እዩ። ናይ ጀርመኒ ግን ኣብ ዝኾነ ዓዲ ከምዚ ሕግታት ኣሎ። ሕጂ ኣብ ዓዲ ጥልያን ንኣብነት ሓድሽ ሕጊ ከውፅኡ ደልዮም ኣለዉ። ኩሉ ሰብ ፀሊም ገንዘብ ኣብ ገዝኡ ዘሎ፣ ኣብ ዓዲ ጥልያን፣ ደቂ ዓዲ ጥልያን እንድሕር ኣለኹም ንገሩኒ፣ እንታይ ኢሎሞም፣ እንድሕር ኣለኒ ኢልካ ዘለዎ ሰብ ይንገረና እሞ 25 ካብ ሚእቲ ሽዑ ቀረፂ ይኽፈል፣ ሽዑ ሕጋዊ ወርቂ ክንገብሮ ኢና። እዚኣ ሕጂ ኣምፅኦሞ ድዮም ኣየምፅዎን? ቅድሚ ክልተ ሰሙን ከምኡታት፣ ወደ ኣርባዕተ ሰሙን ዲስካሽን ነይሩ ኣብ ፓርላመንት ናይ ዓዲ ጥልያን። ኩላ ሰብ ወርቂ ዘለዎ ኣለኒ ይበል፣ ግን ናይቲ ዋጋ በዚ ሕጂ ዘሎ 25 ካብ ሚእቲ ቀረፅ ክኸፍለና ኣለዎ። ሽዑኡ ካበይ ኣምፂኻዮ ካበይ ወሪስካዮ ኣይንብሎን ኢና። ሰርቲፊኬት ክወሃብ እዩ። ስለምንታይ ከምኡ ይብሉ ኣለዉ? ገንዘብ ስለ ዘድልዮም። ነቲ መንግስቲ ገንዘብ ጎዲልዎ ኣሎ። ተረዲኻኒ? ናይ ብሓቂ ግን ብዙሕ ኮይኑ። ኣቤት፣ እወ ብዙሕ እኮ ነው። ሕጂ ከዓ ዝገደደ፣ ሕጂ እዚኦም ጀርመናውያን ብብዝሒ ዘለዎም መብዛሕትኦም ፋሚሊ ኣለዎም እንዶ እንታይ ክገብሩ ይፍትኑ ኣለዉ? በብቁሩብ ናብ ገለ ፋሕ ከብልዎ፣ ክሸጥዎ። ብርከ ሕጂ እቲ ገንዘብ እንድሕር እቲ ወርቂ ተኸሚሩ ተረኪቡ ናቶም ኣይኮነን፣ ናቶም ኣይኮነን። እንድሕር ብዝኾነ ምክንያት ተረኪቡ ብገዝኦም ሪሲት ስለ ዘይብሎም፣ ናይ ቀደም ናይ ውርሻ ድዩ ወይ ከምዚ ናትና ብክስታይ ዝገዝእዎ፣ ኬሽ ዝገዝእዎ ናቶም ኣይኮነን ይሕዋተይ። ሙሴ፣ እዚኣ ጉዳይ እዚኣ ግን ሕሰበላ እሞኒ ካልእ መዓልቲ ኣብቲ ግሩፕ ሶቪዞ ክትኣቱ ኢኻ፣ መሊስና ክንዛረበላ ኢና። ሓሳብ ዝያዳ ዝበለፀ እንድሕር መፂኒ ከማን ክነግረካ እየ። ሳምታይምስ ኣብዚ ላይፍ ኩሉ ሓሳብ ኣይመፃካን እዩ። እስኻ ከማን ባዕልኻ እዚኣ ሓሳብ ዝበልኩኻ ሕሰባ እሞኒ ሕሰበላ። ኣብቲ ግሩፕ ምስ ኣተኻ ከዓ መሊስካ ሕተተኒ እንታይ እንተገበርኩ ሓይሽ። እቲ ድኳን ከይተዓፀወ ግን ሓዲኡ ክትገብር ኣለካ ሓወይ። ኦኬ? ኦኬ፣ ያ። ያ፣ እዚኣ ኣነ ብርከ ድሕሪ ቁሩብ ዓመታት ዳብል ክኸውን እዩ። እንታይ ዕፅፊ ክኸውን እዩ ኣሕዋተይ። ዕፅፊ ድሕሪ ኮይኑ 10,000 ጠፊእካ ኣሎ ማለት እዩ። ተረዲኻኒ? Verstehst du? Deswegen eigentlich, ja, anyway, ደሓን ግን ኣሳካ መወዳእታ ሓፃር ክንስምዖ ኢና። Und dann gehen wir raus alle. መወዳእታ ሓፃር ግን ብርክ ክንወፅእ ኣለና። ኣነ ክገድፈኩም፣ ኣጆና ክገድፈኩም፣ ብሩክ ምሸት። Danke, danke. Anyway, እቲ ናትኪ ፕሮግራም ፅቡቅ እዩ። ተረዲእኒ። That's why it is okay. ግን ናተይ ሓሳብ ጥራሕ ተዛሪበ ክኸይድ፣ እቲ ናትኪ ግን ፅቡቅ እዩ። ምክንያቱ ጃስት በቃ ሰብ ናቱ ተኣሽሙ ይገብር፣ እቲ ዘሎ ተኣሽሙ ይገብር፣ it is good ነገር፣ ፅቡቅ ነገር ስለ ዝኾነ appreciate that ማለት እዩ። ካልእ እዚ ሓውና ከዓ መፂኡ ፀኒሑ ብዛዕባ ሙሴ ማለት እዩ ዝዛረብ ፀኒሑ። ኣብ መወዳእታ ብዛዕባ ቢዝነስን ወርቅን ጥዕናን ቁሩብ ተሓዋዊሱ፣ ኣብ መወዳእታ ግን ንሕና ደቂ ሰባት ኢና። ኣብቲ ናይ ጥዕና ዝበሃል ኢሚኒቲ ዝበሃል ኣሎ። ኢሚኒቲ ማለት ንሕና ሰባት ኢና፣ you know፣ እዚኦም ሬድ ብላድ ሴልስ ኣለውና፣ ዋይት ብላድ ሴልስ ኣለውና። እቲኦም ኢሚኒቲ ናታ ዝሕሉ እቶም ዋይት ብላድ ሴልስ እዮም። እሶም እንተደኺሞም ከዓኒ ብዝኾነ ሕማም ትጥቃዕ ማለት እዩ። ከምዚ ክብሎ ዝፀንሐ ማለት እዩ። ቫይታሚን እንድሕር ጎዲሉ እቶም ንሕማም ዝከላኸሉልካ እንድሕር ጎዲሎም ብዝኾነ ሕማም ትጥቃዕ። That's why እቲ ፀገም የጋጥመካ። ግን ዋይት ብላድ ሴልስ ኦልዌይስ ዲፈንድ፣ ንዝኾነ ሕማም ክመፅእ ከሎ እሶም ክደኽሙ ከለካ ብዝኾነ ሕማም ትጥቃዕ ማለት እዩ። ላይክ HIV ገለ መለ ገለ ማለት እዩ። ስለዚ ክንርድኦ ኣለና ማለት እዩ። እቲኦም ሬድ ብላድ ሴልስ እንታይ ይሰርሑ፣ እቲኦም ዋይት ብላድ ሴልስ እንታይ ይሰርሑ፣ ኣብ መወዳእታ ግን ጥዕናኻ ክትሕሉ እንታይ ዓይነት ኣመጋግባ ክትገብር ኣለካ፣ እዚ ሓደ ነገር እዩ። እዚ ናትካ ከዓኒ ናይ ወርቂ ጉዳይ እዩ። እዚ ከዓኒ ጥዕና ዘለዎ እዩ ዝገዝኦ እምበር ጥዕና እንተዘየለ ከዓ ስለ ዘይገዛእ ጥዕኖም ክሕልውን ክትነግርዮም ኣለካ። So thank you፣ ብሩክ ምሸት። Thank you, thank you, thank you, thank you. Alright. Okay, thank you ብሩክ ምሸት ሓወይ። ፅቡቅ ዘረባ። ጆይን ከዓ ግበረና እንድሕር ደሊኻ። Okay. So ኣብዚኣ ከዓ ሓንቲ ፅብቕቲ ሕቶ ሓቲታ ኣላ። መዓልታዊ ድዩ ወርሒ ወርሒ ድዩ ክንገዝእ ዝፍቀደልና ብ1999? ሓቂ ሓይሽ ኣብኣ ኸማን ንነውሕ ድሕሪ ነውሕ ግዜ እዩ ዝብል እቲ ሕጊ። ኣብ ወርሒ ድዩ ኣብ ገለ በርከ እንድሕር ከምዚ ኮነ ኢልካ ከምዚ ቀፃሊ ብክንድአን ጥራይ ትገዝእ ኣለኻ ትሓብእ ዘለኻ እዩ ዝስምዖም። እሳቶም ኣይደልዩን እዮም። በርከ እንታይ ድዩ መሲልኪ እቲኣ 1999 ትገዝእያ ዘለኺ ኸማን ካብ ናትኪ ባንክ ከም ዝወፀት እቲኣ ገንዘብ ምስክር ክትሕዝዮ ኣለኪ ዶኩሜንቴሽን። ናይ መሸፈኒ ክስታይ ኣይኮነን። ኣብቲኣ መዓልቲ እቲኣ ዘውፃኽያ ክትከውን ኣለዋ እቲኣ ገንዘብ። እስኺ ኣውፂኽያ ካብ መዓስ ኢኻ ትገዝኦ መሲልኩም? መታን ሰብ ክፈልጠልካ ስለ ዘይትደሊ ንምንታይ ከም ዝገዛእኻዮ እምበር ካልእ ኣይኮነን። ከምዚ ማለት እቲ ገንዘብካስ ናይ ብሓቂ ካብ ናትካ ባንክ ክኸውን ኣለዎ። ኣብኡ 1999 እንድሕር ኮይኑ እንድሕር ካብ ናትክ ባንክ ከም ዘውፃኽዮ ኣብቲ ዶኩሜንቴሽን ዘየለ ፀገም ከምፃልካ ክእል እዩ። ግን ድሓን ብኣኣ ንዕፀዋ ብሓፂሩ ኩሉ ዝያዳ ክከታተልዎ እዮም። የሕዋተይ የቐኒየለይ። ሕጂ ከማን ነዊሕ ጌርና ይኣኽለና። ዳርጋ ከም ናይ ትማሊ ንወፅእ ኣለና። እኩል ተዛሪብና ኢና። ኣብቲ ክስታይ ካልእ ሰብ ክፅዋዕ ኣይክእልን እየ። ኔክስት ስማል ክስታይ ግበሩ ኢኹም። እዋ ሓቲትካ ኣለኻ ሕጂ ግን ሕጂ መስዩ ፅባሕ ድሕሪ ፅባሕ ክንመፅእ ኢና። እንድሕር ደሊኻ ኣብቲ ዋትስኣፕ ፎሎ በለና ኣብቲ ግሩፕ እተዊኻ። ብዙሕ ሕቶታት ናትኩም ኣብዚ ታሕቲ ነይሩ ግን ኩሉ ክነርክበሉ ይንኽእል ኢና። ግን ገሊኡ ከዓ ርእየዮ ኣለኹ። እዚ ቁፅሪ ናይ ክዛረብ ከለኹ ናይ ቀረፅ ናይ ቁፅሪ ኩሉ ግዜ ኣብ ዝኾነ ናተይ ቪድዮ ናይ ጀርመን ሕጊ እዩ። ኣብ ናትኩም ዓዲ ሕተቱ፣ ኣብኣ ከዓ ተጠንቅቁ። ካልእ ግን እቲ ኣጋባብ ገለ ዝዛረቦ ገለ ዳርጋ ሓደ እዩ። ኣብ ካልእ ድማ ስቶክ ማርኬት ከዓ ትብል ፀኒሕካ። ኦ ረሲዐያ ፀኒሐ እዚኣ ከዓ ኣገዳሲት ነጥቢ። ኣብ ስቶክ ማርኬት ፅባሕ ከምፃኤ ናይ ስቶክ ማርኬት ወርቂ እንታይ እዩ እቲ ዘይሕጉሰካ? ብርኪ ኣብዚ ሕጂ እንታይ ገዲስኩም ወርቂ ትግዝኡ? ኣብ ስቶክ ማርኬት ኣለኩም እንዶ ይብል ፀኒሑ ሓደ። ኦኬ። ኦ ሶሪ፣ ባትሪ ወዲኣ ከማን። ጉድ ናይት። ያ። በቃ በቃ በቃ፣ እንኳዕ ከማን ተወደእት። ዋይ ኣይውዳእን። ያ። ዋይ ቻው ቻው። ኣይውዳእን፣ ባትሪ ወዲኣ። ሰሰናዩ። ጽባሕ ናይ ስቶክ ማርኬት ወይ ድሕሪ ጽባሕ። ታንክ ዩ። የፕ። ቻው ቻው። ታንክ ቻው ዩ። ምስ የለኻ ምሕረት የውርድ። ንኹላትና የቐኒየለይ ኣሕዋተይ ከኣ ጽቡቕ ምሸት ኣምሲና። You are wonderful. I love you all. Bye. Yeah, bye.